ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደደ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ኩርሲ። ገረብ ኢኻ ወኪል ንባይቶ፣ ምስ መኻብር ሃገር ዝወረደ። ገረብ ኢኻ ወኪል ንባይቶ፣ ምስ ሃገር ሃገር ዝወረደ። ነኹራ ዲኺ ነኹራ ደሴት ባሕሪ፣ ክንደይ ጀጋኑ ተቐብሪ ብደይ ከብሪ፣ ኣይርሳዕን እዩ ናትኪ ኸትሪ። ጀጋኑ ዓድና ዓሰብ ተሳቢሪ፣ ኣንበሳ ዘመስሉ ሰብ ግርማ ሰብ ክብሪ፣ መይቶም ዝተረፉ ብደይ ቀብሪ። መይቶም ዝተረፉ ብደይ ቀብሪ፣ ደፊሩ ዘይቀርቦም ዓሳ ባሕሪ፣ ነኹራ ዝብልኹሲ ክንደይ ከትደፍሪ። ራስ ወልደሚካኤል ዝኣለሞ ኣይጠፍእን ትሪ። ደጃች ባህታ ዝኣለሞ ኣይጠፍእን ትሪ። ዘርኣይ ደረስ ይሰፍ ዘሎ ቀይሕ ባሕሪ፣ ዘርኣይ ደረስ ይሰፍ ዘሎ ቀይሕ ባሕሪ። ስለ በርዓን ሎምን ኣናብስ ቀትሪ፣ ኣብራኻን መጎስን ናይ ወለታ ክብሪ፣ ኣብራኻን መጎስን ናይ ወለታ ክብሪ። ደጃት ኣቡበከር ናይ ማህዮ ንስሪ፣ ደጃት ያሲን ናይ ደንከል ነብሪ፣ ደጃት ያሲን ናይ ደንከል ነብሪ። መንበር የሕለፍኩም ኣምላኽ ፈጣሪ፣ ጀጋኑ ኤሪትራ ዋልታ ደብሪ፣ ጀጋኑ ኤሪትራ ዋልታ ደብሪ። መሬት ባሕሪ። ክንደይ ጀጋኑ ተቐብረ ብደይ ከብሪ፣ ኣይርሳዕን እዩ ናትኪ ኸትሪ። ኦኬ። ክቡራን ሰማዕትና፣ ተሓሲብናያ ዝነበርና ክልተ መደብ ኣብ ሓደ መደብ ክንቅይሮ ኢና። እቶም ካብ ዩክሬን የእቲናዮም ከለና ወዲቖም፣ ብድሕሪኡ ኣርባዕተ ሓሙሽተ ግዜ ደዊለ፣ እታ ላይን ትሕዝቲ ስለ ዝኾነት፣ ኣብ መጻኢ ግዜ ናታቶም ጉዳይ ንዛረበሉ ማለት እዩ። ምእንቲ እዚ በቲ ጀሚርናዮ ዝነበርና ናይ ኣብርሃም ማንጁስ ሓርበኛ ብኡ ክንቅጽል ኢና። ቅድሚኡ ግን ሓደ ሓደ ሓበሬታት ኣሎ ዝመጽእ ወረታት ዳይረክትሊ ናባይ እንተዘይኮነ እውን ኣብ ገሊኦም ብጾት ስለ ዝመጽእ፣ ሓይለኣብ ሓበሬታ ኣለኒ ክሕብር ዝበልካዮ ጉዳይ ኣሎ። Go ahead. ያ፣ ኦኬ። ሓደ እንታይ እዩ እቲ፣ ብዙሓት ሰባት እቲ መደብ ምስ ተወድአ ንደዋወል ኢና፣ ገሊኦም ከዓ ብኣካል ይረኽቡን እዮም። ሶ፣ እዚ ሬድዮ ድምፂ ኤርትራ ንኩሉ ኣሳታፊ ኣይኮነን። ምሳኻ ዘይሰማማዕ፣ ንዓኻ ናዝ ዘይኮነ፣ እዚ ጀነራል እየ ዝዛረብ ዘለኹ ማለት እዩ። ብኸምኡ ከይትወስዶ። ወይ ዕዱማት ወይ ዝኾነ ዋላ ናዝ እውን ሓደ ሓደ ግዜ ኣሳታፍነት ኣይረአን ኣሎ። ምኽንያቱ ፍልይ ዝበለ ርእይቶ እንተ ደኣ መፅዩ፣ ወይ ምንፃግ ወይ ምንፅርፃር፣ ምፅራፍ ከምታት ስለ ዝረአ ዘሎ፣ እዚ ኣሳታፍነት ኣሎ ዝበሃል ብልክዕ ኣይረኣየናን እዩ ዘሎ። ከም ዘየለ ከዓ ንፈልጥ ዝብሉ ብዙሓት ኣለዉ። ኦኬ። ሕጂ፣ I'm sorry። ወዲእኻ ድያ? እወ፣ ኖ፣ ኖ። ያ፣ ሕጂ እንታይ ክብል እየ ኣነ፣ ኩሉ ግዜ ንሕና ኤርትራውያን ኣብ ሃገርና ኤርትራ ዘለና ኣረኣእያ ክንፈላለ ናይ ግድን እዩ። ባህርያዊ ከዓ እዩ። እታ ሓንቲ ንኹልና ትጥርንፍ ግን እታ ኤርትራውነት ስለ ዝኾነት ኣብዚ ክንከባበር፣ you know፣ ብጽሞና ክንሰማማዕ፣ ክንሰምዕ ናይ ካልኦት ናይ ዝተፈላለየ ርእይቶ፣ ብሓፈሽኡ ድማ እቲ ዝመጽእ ርእይቶ ኩሉ ግዜ ሃናጺ እዩ ክኸውን፣ ምኽንያቱ መሃሪ እዩ ክኸውን። ብሓደ ዓይነት ኣረኣእያ ጥራይ ተመሪሕካ እንተ ደኣ ክትከይድ ኮንካ፣ ካልእ እውን ትሪኦ ስለ ዘየለኻ፣ ኣነ ከም ለበዋ ከሕልፋ ዝደሊ እዚኣ እንታይ እያ፣ ንኹሉ ንዓኻ ናዝ ይኹን ንዕዱማት ወይ ኦኬ። ንሰማዕቲ። እወ። ኦራይት። እዚኣ ኣብኣ ንወዳእ እያ እዚኣ። ኣገዳሲት እያ። ኣይ፣ እወ፣ ኣገዳሲት እያ። ክንቅጽል። እንዳተዛረብካ ከለኻ ይድውሉ ኣለዉ፣ እዚ ስለ ጆክ ክብሉኻ ኣለዉ። ድምፂ ኤርትራ ኩሉ ግዜ ደጊመ ዝነግር እየ። ጸግዕን ወገንን ዘይብሉ ንኹሉ ከሳትፍ ይኽእል እዩ። ኣሳቲፍ ክብል ከለኹ ግን መብዛሕትኹም እቶም ደገፍቲ ናይቲ መንግስቲ ንዓና ኣየዋስኣናን እዩ ትብሉ ክትጻረፉ ተመጺኹም ሕጂ እውን ክነጽገኩም እየ። ድምፂ ኤርትራ ንህዝቢ ዝጠቅም፣ ንህዝቢ ዝምህር፣ ንኩላህና ዘቀራርብ፣ ንመጻኢ ትውልዲ ዝጠቅም ዘረባታት ሒዝኩም መጺኹም ኣብዚ ክትካትዑን ክትምክቱን ጽቡቕ እዩ። ወላ ናቶም ተጋደሉ ሓንቲ ኤርትራ ዝመጹ እውን ክትምክትዎም ተደሊኹም ብግቡእ፣ ብዘይ ጸርፊ፣ ብዘይ ምቁያቕ ክትምክትዎም ትኽእሉ ኢኹም። ኣነ ናዝ የማነ ናይ ሓደ ወገን ኣባል ኣይኮንኩን፣ ክኾኑ ናይ ደሊነ። እዚ ሬድዮ እውን ብኸምኡ ሒዘ እየ ዝኸይድ። ናተይ ስምዒት ኣለኒ ከም ሰብ መጠን፣ ዘይኮነ ክትዛረቡ፣ ሓሶት ክትዛረቡ ክሰምዕ ከለኹ፣ ክትውግዙ ንዝኾነ ይኹን ነገር ዘይትፈልጥዎ፣ ብጾተይ ምሳይ ዝነበሩ፣ ብረት ኣቕኒዖም ዝቃለሱ ዝነበሩ ክወድቁ ከለዉ ክትውግዝዎም ክሰምዓኩም ከለኹ ዘየንጸርጽረሉ ምኽንያት የብለይን። ምኽንያቱ ሓቂ ዘረባ ዝወጸ ዘረባ ስለ ዝዛረበ ዘለኹም። ካብዚ ሓሊፍኩም ግን ኣየሳትፍን እዩ ክትብሉ ክሻነ እንተመጺኹም ሓንጎፋይ ኢለ ዝቕበለኩም። ሓደ ሰብ ካብ ሻዕብያ ደጋፋይ ናይ ህዝቢ መጺኡ፣ ኣነ ደጋፋይ እሞ ዕድል ሃበኒ 3 ሰዓት ክዛረብ እየ ዝበለ ሰብ የለን። ኣብ መንጎ ኣቲኹም ኣብቲ ዘረባ ናይ ምቁንጻብ እንተዘይኮንኩም፣ ብሓቂ እዚ ክፉት እዩ። ቴሌፎነይ ኣለኩም፣ ኢሜይለይ ኣለኩም፣ ደዊልኩም ኣብዚ ብዛዕባ ሃገር ትጠቅም ክትዛተዩ ትኽእሉ ኢኹም። ጸገም የብለይን። ሓደ ሓደ ሰባት እውን ሕጂ ንምሳሌ ከም ንዓል በዓል ሓይለኣብ ዝኣመሰለ፣ ኦ፣ እዚ ከምዚ እዩ፣ እዚ ደጋፋይ ናይ ሻዕብያ እዩ፣ እዚ ከምዚ እዩ ዝብል ኣዘራርባ እውን መጻኒ እዩ። እዚ ሓሶት እዩ። ዋላ ደጋፋይ ናይ ሻዕብያ ተኾኑ ናቱ መሰል እዩ፣ ግን ኣይኮነን። ኣነ ከም ዝፈልጦ ንሓይለኣብ ናይ ዘረባ ክእለት የብሉን። እዚኣ ሓቂ እያ። ንዓይ ከማን ሓንሳ ሓንሳ ጸጉረይ ጻዕዳ እዩ ዝልውጦ ክዛረብ ከሎ። ግን ካብ ክፋእ ዘይኮነ ካብታ ዝሰምዓኒ ምዝራብ እዩ ዝብል። ኣነ ካብ ዝፈልጦ ሓቲተ እውን ንዑ ከም ተበስኮስክዎ ሻዕብያ ኣይኮነ ጀብሃ ኣይኮነ ሃገራዊ ናይ ግድን ተጋዳላይ ናይ ሽብዓ ከም ነበረ ዝፈልጥ። ስለዚ ኮራን ኣሕዋት ኣብ ዘይትፈልጦ ኣብ ዘይኮነ ነገር ኣቲኹም ሰብ ምቁንጻብ፣ እዚ ከምዚ እዩ እዚኣ ከምዚኣ ምባል ገዲፍኩም ከምቲ ቦታትና እንታይ እዮም ዝብሉ መስለኩም? ከም ዝክረኽቡ ከለዉ ኤርትራውያን ሲ ንበልዖ ኢና ንስእን እምበር ንዝዛረቡ ኣይንስእን ኢና እዮም ዝብሉ። ካብ ዘረባ ምቁጣዕ ቃል ምልዋስ ትውዕሉ ኣብቲ ሓቂ ብቲ ዝረብ ዘሎ ኩነታት ኣቲኹም እንተተዋሳእኩም ዝበለጽ እዩ። ኣይ ቴንክ ዩ። መሊሰልካ ደ ሓይለኣብ? እያ። በቃ ኣብኣ ጠጠው ነብላ፣ ካብዚኣ እኒዋ ይሕልፈካኒ። ኣብርሃም ከመይ ትቕኒ? እመስገን ኣምላኽ ጽቡቕ። ዓድኹም ከመይ ቁሪ ድዩ? ዓድና ቁሪ እዩ፣ ዳርጋ ቁሪ ይበርህ ኣሎ እምበር ቁሪ እዩ። እወ ኣባና እውን በዓል ህቦብላ እዩ ዘሎ። ብሕልፊ ጽባሕ እኳ ንስራሕ ይመሰልን። እምበኣር ሓው ኣብርሃም፣ ብሓለፈ ሰሙን ኣላልየካ እየ። ቁሩብ ግዜ ወሲድና ስለ ዘለና ክንምለስ ኣይኮናን። ዝሓለፈ ሰሙን እንከን ዘይወፆ ታሪኽ ኩናት ናይ ባረንቱን ኦም ሓየርን ከምኡ ንዓኻ ዘጓነፈካ ዝነበረ ጉዳያትን ገሊጽካ ነርካ። ከምኡውን ርእይቶኻ ብዛዕባ መርሕነት ተጋድሎ ሓርነት ኤርትራን ከምኡውን መስዋእቲ ናይ ኣብርሃም ተኽለን ተዛሪብካ ነርካ መስለኒ። ሓቀይ ዶ ኣለኹ? እዋ። ኦኬ። ሕጂ ተቐዳመይቲ መይሳ ዝያዳ ክትበርሃ ዘለዋ ንድሕሪት እየ ዝመስለካ ዘለኹ መስዋእቲ ናይ ኣብርሃም ተኽለ እዩ። እንተዘይተጋጌ ኣብርሃም ተኽለ ጀብሃ ቀቲላቶ ዝበልካ ይመስለኒ። ሓቀይ ዶ ኣለኹ? ክምልሰልካ? ሓቀይ ዶ ኣለኹ? ኣብዚኣ ጥራይ ከምኣ ከም ዝበልካ መስለኒ ይብለካ ኣለኹ። ወይ ኣይበልኩም ክትብለኒ እየ ደልየ። ጀብሃ ኣይቀተለቶን እየ ዝብል ኣነ። ኣብኡ ኣብ ኩናት እንደ ዝፈልጦ፣ ኣብ ኩናት ኮይ ከም ተሰወየ ዝፈልጥ ኣነ። ኦኬ፣ ስለዚ ኣብ ኩናት እዩ ተሰዊኡ። ኣብ ኩናት ተሰዊኡ፣ ኣብ ወሊድ እኳ እዩ ተሰዊኡ፣ ገርገር። እምበኣር ደሓን ናተይ ጌጋ እዩ። ከምኡ ዝበልካ መሲሉኒ እየ። ኣብ ጎልጅ ከም ተወደ ብጻዩ ከልዕል ንድሕሪት ተመሊሱ ንዓሊ ዓብዶ ከልዕል ክብል ከም ተሰወየ እቲ ኣነ ዝፈልጦ ሓበሬታታት። ስለዚ ኣብ ሓደ ኣለና ማለት እዩ። በቃ፣ ዓብዱ ብኸርቡ ደርካ ዓብዱ መሓሙዳይን ስዉእ ሃሮንን ዳርጋ ብሓንሳብ እዮም ተሰዊኦም። ኦኬ፣ ጽቡቕ። ነዚኣ ንክትበርሃልና እየ ደልየ ነቲ ህዝቢ ክበርሆ። ካልኣይቲ በቃ፣ ብኹም ሰራዊት ትፈልጥ። ደሓን። ካልኣይቲ፣ ብዛዕባ መርሕነት ጀብሃ ርእይቶ ሂብካ ነርካ። መራሕቲ ናይ ጀብሃ ስትራተጂ ኣይፈልጡን እዮም ዝብል ዘረባ ተዛሪብካ ነርካ መሰለኒ። ሓቀይ ድየ? እወ። ኣብዚኣ ትምልስ ኢልካ እንድሕር እንድዕሪእኻዮ ጀብሃ ካብ 1961 ጀሚራ ስጋዕ 1980 ን20 ዓመት ዝኣኸውን ንመንግስቲ ኢትዮጵያ ኣብ ስርኡ ተሽኖ ዝነበረትን፣ ኣብ ውሽጢ ከተማ ኮነ ኣብ ወጻኢ ዓቢ ዓወትን ተጓናጸፈት ሙሉእ ዓለም ዝፈልጦ ሰውራ እዩ ነይሩ። እንተ ደኣ ስትራተጂ ዘይፈልጡ ኮይኖም መራሕቲ ናይ ጀብሃ ነዚ 20 ዓመት ዝኣክል ብኸመይ ጸኒሖም ኢልካ ትግምቶ? እወ፣ እንታይ መስለካ፣ ሕጂ ክምልስ ተኾይነ፣ ሰራዊት ናይ ጀብሃ፣ ብዓቐን ይኹን ብዓይነት ልዕሊ እቲ መሪሕነት እዩ ብቕዓት ኣጥርዩ ነይሩ እቲ ሰራዊት። ልዕሊ እቲ መሪሕነት ብዓይነት ይኹን ብብቕዓት፣ ብፍላይ ካብ 77 ብዓይነት ይኹን ብብቕዓት ልዕሊ እቲ መሪሕነት፣ ብቕዓት ኣጥርዩ ነይሩ። ሕጂ ብቕዓት መራሕቲ ኣይነበሮን ማለት ዘይኮነስ፣ መራሕቲ ቦጠለንታት፣ መራሕቲ ሓይልታት ስለ ዝነበሩ፣ መራሕ በርጌድ፣ ካብ መራሕ በርጌድ ንላዕሊ ስትራቴጂ ቀየስቲ ግን በፍጹም ብሳይንሳዊ ቅዲ ኩናት ኣይንኸይድን ነርና። ብስምዒት እቲ ሰራዊት ንሓርነት ብሓርነቱ ዝነድድ ስለ ዝነበረ፣ ብጸቕጢ ናይቲ ተጋዳላይ ብሓያልነት ብተባላሓትነት እዩ ዝዋጋእ ነይሩ እምበር፣ ብሳይንሳዊ ቅዲ ኩናት ዝተዓወትናሉ ኩናት በፍጹም ኣነ ኣይዝክርን። ሕራይ፣ ተጋዳላይ ትምስክረሉ ኣለኻ። ተጋዳላይ ከዓ ብዘይ መርሕነት ባዕሉ ብኢደ ደወኑ ፋሉል ኮይኑ ኣብ ውግእ ኣይገጥምን እዩ። ዝመርሖ ሰብ ኣለዎ። እቲ ዝመርሖ ሰብ ከዓ ሓበሬታ ስትራቴጂ የውፅኡ ኣለዉ። ኣነ ዝፈልጦም ኣብ ማፒን ማሽን ናይ ኢትዮጵያ ዝሰርሑ ዝነበሩ፣ ንኢትዮጵያ ቦታታት ዝሕብሩላ ዝነበሩ፣ ኣብ ሜዳ ኣትዮም ናይ ስትራቴጂ ኣዋፃእቲ ኮይኖም ኢትዮጵያ በየንን ከም ትመፅእ በየንን ከም ትወፅእን እንዳሃቡ መሪሕነት ብኡ ገይሩ መሪሑ የጥቃዕ ከም ነበረ እፈልጥ እየ። ስለዚ ከም ትብሎ ዘለኻ እንተ ደኣ ኮይኑ መሪሕነት ዘይብሉ ተጋዳላይ ጥራይ ዓቕሚ ስለ ዘለዎ ከይዱ ተቓሊሱ ሲ ይዕወት ነይሩ ዲኻ ትብለን ዘላ? እንታይ መስለካ ከብርሃልካ እንዲ ሕጂ እንታይ መስለካ እቲ ውጥን ይወፅእ እንድዩ። እቲ ውጥን ንሓንቲ ከተማ ከነጥቅዓ ኢና ወይ ኣብዚ ዜብያ እዚ ክንገብር ኢና ይበሃል ምስ ብላዕለዎት መሪሕነት። ሕጂ እተን ዝኣተዋ ኣሃዱ ፌደራዊ ሓይሊ ምትዕፅፃፍ ዝበሃል የለን። እተን ኣትየን ዝነበራ ክሳብ ጨሪሸን ንሰን ወይ ክዕወታሉ ወይ ንሰን ወይ ተዳኺመን ክምለሳ እምበር ተደራቢ ሓይሊ ጌርካ ሳይንስ ቅዳፍ ዊዛት ብውሑድ ሓይሊ ጌርካ ንዝተዓፃፀፈ ዓወት ምሕፋስ ዝበሃል ኣይነበረን። ታንክታት ሒዝካየን ገዲፍካየን ኣንስሕብ፣ ቦታ ምስ ሓዝካዮ ውረድ ኣንስሕብ። እዚ እንታይ ካብ ምንታይ እዩ? እዚ ነቲ ሰውራ ኣዝዮም ክግስግስ ዝደሊ ነይሮም። ነቲ ሰውራ ሰውራ እንዳተባሃለ ክቕፅል ዝደልይዎ እውን ነይሮም። ሕጂ ኣብ መንጎ እዚ ብዙሕ ቃልሲ እዩ ነይሩ። ኦኬ፣ ምስሓብ ንቡር እዩ፣ ምዝላቕ ንቡር እዩ ኣብ ቃልሲ። ሓደ ሰውራ ምስ መንግስቲ ክቃለስ ከሎ መንግስቲ ኸይኑ ኣይኮነን ዝቃለስ። ሓደ ሰውራ ኣብ ኩናት ገጢሙ እንተ ደኣ 1000 ወታደር ተጋዳላይ ተሰዊእዎ፣ ነዞም 1000 ሰራዊት ንኽትክእ 2-3 ዓመት ክጽበ ኣሎ። ካብ ፍቖድኡ እንዳኣረየ ኣብ ታዕሊም እንዳእተወ ንኽትክኦም። መንግስቲ ኢትዮጵያ እንተ ደኣ 5000 ሕጂ ቀቲልካላ፣ ድሕሪ 3 ሰዓት 10,000 ሒዛትልካ ትመጽእ። ስለዚ ከምዚ እንዳጋጠመ ከሎስ ክዘልቁ የብሎም እንዳ ትብለን ዘላ። ከምኡ ኢሎም ዝብል ዘለኹ እንታይ መስለካ? ሕጂ ኣነ እኳ ኣነ ብውልቀይ ዘይኮነሲ ኣብቲ ስምዒት ዝነበረ ነቶም ተጋደልቲ ዝነበሩ ብግብሪ በቲ ብኣይ ዘጋጥም ዝነበረን ንኹላና ዘጋጥም ዝነበረን እየ ዝዛረብ ዘለኹ። ሕጂ ንኣብነት ሓፊስና ዓውት ምስ ሓፈስናዮ ከይሓዝናዮ ተደራቢ ሓይሊ ገይሮም ኣብ ክንዲ ነቲ ዓወት ዝተመዝገበ ኣብ ክንዲ ክወስድዎ ዝግብኦም በቃ ገዲፍካ ውፃእ። እዚ እንታይ እዩ? እዚ ንባዕሉ ሞራልካ ዝፈታተን እዩ። ሳባታት ተታሒዘን ከነብቅዓ ንሕና ኣብ ክንዲ ተደራቢ ሓይሊ መፂኡና ኣብ ክንዲ ንቆፃፀሮ ስውኣትና ከየውፃና ስውኣትና ከየበልና ኣብ ክንዲ ተደራቢ ሓይሊ ሰዲዶም ዝምክትዎ ውረድ ውረድ። ሕጂ ብኣንፃሩ ፀላኢ ተደራቢ ሓይሊ መፂኡ ንዓና የውፃና። ሕጂ ኣብ ከምዚ ናይ ገመድ ኣዋጣጥ ነይሩ ኣብ ተሓኤ። እዚ እንታይ መዝዳ እሞ ዝነበረን ዝግበር ዝነበረን ከመይ ገይረ ሽፉን ኣይሽፉንን። ኦኬ፣ ግርም። እሞ እቲ ትብሎ ዘለኻ ቅቡል እዩ ብናተይ ኣረኣእያ። ካልኦት ሰባት ከዓ መፂኦም ምናልባት ኣብኡ ዝወዓሉ ደው ኢሎም ኣትዉ ኾኑ። ክሳብ ሕጂ ኣብ ናይ ጎሊች፣ ኣብ ናይ ኦም ሓጀር 79 እናበፂሕና ነርና መስለኒ፣ እንተዘይተጋገ። እወ። ካብዚ ንኔው፣ ካብኡ ንኔው ናበይ? ካብ ጎሊች ንኔው ናበይ ገፅካ ከድካ? ካብ ኣቕርደት፣ እቲ ኲናት ናይ ኣቕርደት ወዲእናዮ። ሕጂ ኣብኡ ብኸቢድ ተወጊኤ ወፂኤ፣ ኣብ ሕክምና ወሻይት ድሕሪ 7 ወርሒ ድየ ኣቢለ ወፂኤ፣ ነዊሕ ወሲድለይ። ክወፅእ ከለኹ ናብ ብርጌደይ 69 ይኸይደ። ብርጌድ 69 ኣብ 80 ኣነ ዳርጋ ወርሒ ዝፀናሕኹን ኣብቲ ብርጌድ፣ ምርኩስ እየ ሒዘ ነይረ። ኣብቲ ምምሕዳር ብርጌድ ሓንቲ ሓይሊ ነይራ። ምስኣ ፀኒሐ ድሓር እቲ ኲናት ሕድሕድ ናብ ባርካ ዝፀቐጠ ምስ መፀ እታ ብርጌድ ናብ ኲናት ሕድሕድ ከይዳ። ኣነ ኸዓ ምስቲ ንብረት ናይቲ ብርጌድ ፀኒሐ። ኣብኡ ነይሮም ሓንቲ ጋንታ ትኾን ናይቲ ናይ ብርጌድ ትካላት ሒዞም ንሳ እውን ተባታቲና ገሊኣ ኣትያ ናብቲ ሰራዊት፣ ገሌና ንሕና እቶም ዘይንኽእል ካብ ኩሉ በራዲት፣ ካብ ኩሉ ናይ ጀብሃ ተሓኤ፣ ኣብ ክፍሊ ሕርሻ ሓንቲ ቦጦሎኒ ቆይማ ነይራ። ካብ ኩሉ ናይ ጀብሃ ዝተዋፀ እዚ ኣካለ ስንኩላን ወይ ውግኣት ዘለዎም፣ ፀገም ዘለዎም ሓንቲ ቦጦሎኒ ኣብ ክፍሊ ሕርሻ ቆይማ ነይራ። እዛ ቦጦሎኒ 62 ትበሃል። ሕጂ ኣብኣ ተመዲበ ዳርጋ ነዊሕ ጸኒሕና፣ ንሕና ጋይና ገደማይ ባል ኣባር ዝበሃል ኣብ ምድረ በዳ ናይ ሱዳን ናብዚ፣ ናብ ኣሮማ ዘብል ሓንቲ ሓይሊ ከይድና፣ ኣብኡ ጸኒሕና። ገዓርቲ ኲናት ሕድሕድ ጸቕጢ ምስ ኮነ፣ እተን ኣሃዱ ዝነበራ፣ ናብቲ ኲናት ኣትዮም ከም ዘይንኽእል ግን ኣነ ሽዑ ኢና ውግኣት ሓርነት ኣትየ። ውግኣት ሓርነት ኣብ ማማን እዮም ነይሮም። ኣነ ኣብ ጋንታ ጽንዓት ውግኣት ሓርነት ኣትየ። እቲ ኲናት ሕድሕድ ይቕጽል ስለ ዝነበረ፣ ዳርጋ ካብ ውግኣት ሓርነት እውን ኣነ ሽዑ ምስ ውግኣት ሓርነት ንኮረኮን ሳዳይ ኣግዚዕና። ኣብ ኮረኮን ሳዳይ፣ 81 ኣብ መጨረሻ ኣቲና። ዳርጋ ንክልተ ዓመት ኢና ኣብ ኮረኮን ሳዳይ ኣቲና። ሕጂ ኮረኮን ሳዳይ እንተ ውሰልና፣ ትሰምዓኒ ኣለኻ? ይሰምዓካ ኣለኹ። ኣብ ኮረኮን ሳዳይ እቱ ምስ በልና እዞም ናይ ጀብሃ ሰራዊት ቁጽሪ ዘይብሉ እዩ ነይሩ። ኮረኮን ሳዳይ ኣቲና ምስ ኣተና፣ ኣብቲ መጀመርታ እኳ መላከ ተኽለ ኣብ ሳዳይ ኣኼባ ገይርልና፣ ዓብደላ እድሪስ ናብ ራሳይ ዳርጋ ሓንቲ ቦጦሎኒ ትኸውን እያ ሒዙ፣ እታ ረድዮ ናይ ጀብሃ ሒዝዋ ተፈንጪሉ እዩ ብወግዒ ተፈልዩ ንራሳይ ዝበሃል ቦታ። ሕጂ ኣብኡ ምስ ተፈለየ፣ ምስ ዕጥቂ እዩ ናብኡ ከይዱ፣ ብወግዒ እዩ ተፈልዩ ካባና። ናቱ እዚ ናይ ጀብሃ ንኮረኮን ሳዳይ ምስ ኣተወ፣ እዚ ኩሉ ሰራዊት እዞም ኩሎም በራዲት ኮረኮን ሳዳይ እቱ ምስ በልና፣ እዚ መላከ ተኽለ ኣኼባ ገይርልና ክገብር ከሎ ግን ሽዑ ኣነ ናብዚ ራሳይ፣ ናብዞም ተጋደልቲ ራሳይ ክኸይድ እየ ኢሉና። ኣይትኺድ፣ ዓብደላ እድሪስ ከምዚ ወሲኑ፣ ናብኡ ዝኸይድ የብልካን ተባሂሉ ካብ ቤት ሰራዊት። ድሓር ክኸይድ እየ ኣነ፣ ምስኡ ዘለዉ ሰራዊት ሓርነት እዮም፣ ኣካል ንሕና እዮም። ኣነ ይፈልጥ እየ፣ ክኸይድ ከለኹ ናብ ስሕል ተኻራ እየ ዝኸይድ ዘለኹ ኢሉና እዩ። ሓንሳእ እስከ ሓንሳእ ኣብኣ መኸዲኡ ምኽንያት እንታይ ኢሉ ገሊጽልኩም ዶ? ኣኼባ ክገብር ከሎ ዝኸደሉ ዘሎ ምኽንያት ገሊጽልኩም ዶ? እወ፣ ሰራዊት ሓርነት ኣብኡ ዘለዉ ክጠልሞም ኣይደልን እየ። ከይደ፣ ኩነታቶም ክፈልጥ እየ። ኣረ፣ ቀጽል ብል። ኩነታቶም ክፈልጥ እየ፣ ናብኦም ክኸይድ ኣኼባ ክገብረሎም እየ ኢሉ። ኖ፣ ንሱ ዓብደላ እድሪስ ተፈንጪሉ እዩ፣ ናብኡ ክትከይድ ኣይትኽእልን ኢኻ፣ ኣይትኸይድ ተባሂሉ። ሕጂ እወ ይፈልጥ እየ፣ ግን ኣነ ኣብኡ ዘሎ ሰራዊት ክጠልሞ ኣይደልን እየ። ናብ ስሕል ተኻራ ከይድ ከም ዘለኹ ከማን ይፈልጥ እየ ኢለ። እሞ ከምዚ እናበልካ ኣይትኸይድ ተባሂሉ፣ ግን ከይዱ። ከይዱ እቲ ኩነታት ንዕኡ ብሓጺሩ ኣብኡ ከም ዝቕተል ተገይሩ፣ ነቶም መሪሕነት ብምሉኦም ገሊኦም ካብ ከሰላ ኣትዮም፣ እቶም ሰውራዊ ባይቶ ገለ በዓል ስዒድ ሳልሕ ሃዲሞም ወጺኦም እዩ ዝበሃል እሞ ተኣሲሩ ነይሩ። ደሓር ግን ብሜላ ብኸመይ ገይሩ ንከሰላ ኣትዩ ኣይፈልጥን እምበር፣ ኩሎም ተኣሲሮም፣ መልኣከ ተኸለ ምስ ኣውቲስቱ ድዩ ዋላ ምስ ገለ ተቐቲሉ፣ በዚ ንሰምዕ። ሰራዊት ሓርነት ኣብ ኮረኮን ሳዳይ ዝነበረ ብጣዕሚ ሕማቕ ተሰሚዕዎ። ኣብኡ ግን ሓንቲ ናይ ኮረኮን ሳዳይ እቱ ምስ በልና፣ ተሓኤቲ፣ ንሰማዕቲ፣ ቆላ ኮረኮን ሳዳይ ዝነበረት እዚ ቁጽሪ ዘይብሉ ተጋዳላይ ኣብኡ ዝነበረ ይፈልጥ እየ። ግን ሕማም ናይ ጀብሃ ተደጒሉ ዝነበረ ኣብ ጀብሃ ምስ ኣተና፣ ሓድነት ብሄራት ዓቂባቶ ስለ ዘይነበረት ኣብ ጀብሃ፣ ኣብ ኮረኮን ሳዳይ ምስ ኣተና፣ በቃ እቲ ሕማም ዝነበረሲ ወፂኡ። ነፍሲ ወከፍ ብሄር፣ ነፍሲ ወከፍ ብሄር ዋይላ ትገብር፣ ነፍሲ ወከፍ ብሄር ተነፂላ ባህሊ ትገብር። ነፍሲ ወከፍ ተጋዳላይ ነቲ ባህሊ ሓዲስዎ፣ በቃ ነዚ ኩሉ ባህሊ ክርኢ ኮለል ክብል ዝሓድር ነይሩ። በቃ ተበቲኑ። እቲ ሕማም ናይ ጀብሃ ኣብ ኮረኮን ሳዳይ ተጓሒፉ። ናይ ሓቂ ክገርመካ። ከምዚ ኢና ንጋደል ነርና። ኣነ ነብያት ይሓስብ ነይረ። ሄሎ። ቀጽላ እስከ፣ ሰማዕካ ኣለኹ። ድገማ እዛ ሕጂ መጨረሻ ዝበልካያ። ኣነ ነብያት ሽዑይቲ ተሰሚዕኒ። ንሕና ከምዚ ሕማም ሒዝና ኢና ንጋደል ነርና። እዚ ብሄራት ተባታቲኑ ከምዚ ዓይነት፣ ዋላ ኣብቲ ቃልሲ ከምዚ ዓይነት ሓድነት ኣይነበረናን ማለት እዩ ኢልካ ትሓስብ ኢኻ። ናይ ብሓቂ ሕጂ እዚ ኩላና ተባታቲንና፣ ቀይዲ የለ፣ መሪሕነት የለ፣ ከምዚ ግበር ዝብል የለን። ነጻ ቃልሲ፣ ንቃልሲ ነጻ ክምክት ዝደሊ፣ ነጻ ክውስን ዝደሊ፣ ክኸይድ ዝደሊ ከይድ እንዳበለካ ሰላም ኢልካ ተፋንዎ። ዋላ ሓንቲ ዝቕይድ ኣይነበረን። ብድሌታ ዝጸንዐታ ዝተረፈት፣ ዓቕላ ቀብባታ ምኽኣል ዝሰኣነቶ ከም ድላያ ትኸይድ ነይራ። ብኸምዚ ኢና እቲ 2 ዓመት ኣብ ኮረኮርዳራይ ጸኒሕና። ሕጂ ደሓን ኣብዚኣ ሓንሳእ ከተብርሃ ክትጽበየካ እዚኣ። ሕጂ ንስኻ ከም ኣብርሃም ማንጁስ መጠን፣ ተጋዳላይ 76 ኣብ ክንደይ ኲናት ኣርባዕተ ግዜ ዝተዋጋእካ ሰብኣይ፣ ክንደይ ጽቡቕን ሕማቕን ርኢኻ ኢኻ። ኣብ ፖሮኮንታ ሃዳይ ኣትዮም ርኢኻ ዘይትፈልጥ ናይ ሳዕስዒትን ናይ ብሄርን ናይ ቋንቋን ክፈላለዩ ክትርእዮም ከለኻ፣ እዚ ሕምቀት ናይታ ሰውራ ዝነበረ ኮይኑ ዝስምዓካ? ናይ ብሓቂ። ከመይ? ሓድነት ከም ዘይነበረና ኣረጋጊጸ። ከመይ? ከመይ ዝብል እባ እንታይ ይመስለካ? ንሕና ሲ፣ ባህልና ኣብ ሓድነትና ኢና ንኣምን። ኣብ ሓንቲ ጓይላ ኩለን ብሄራት ክስዕስዓ ይኽእላ። ኣብ ሓንቲ ጓይላ ነናተን ብሄር ብሳዕሳዒት ከሪኣ ይኽእላ። ኣብ ኮረኮንታ ዳጊም ነብሲ ወከፍ በቃ ተባታቲንካ ነብሲ ወከፍ ናብቲ ባህሊ፣ ነቲ ናታተን ባህሊ ንኽትርእየን ኮለል ክትብል ኢኻ ትሓድር። እሞ ኣብ ምንታይ ኢና ንኸይድ ዘለኻ መሲሉካ ኣብርሃም ሓወይ? እታ ሰውራ ሓደ ባህሊ ሓደ ሳዕስዒት ንኽተብቅዕ ን20 ዓመት ተቓሊሳቶ እያ ነቲ ህዝቢ። ኤርትራዊ ኤርትራዊ ምዃኑ ብዘየገድስ ሓማሴናይ ይኹን ሰረብታይ ይኹን ክለግዞታይ ይኹን whatever ካብ ዝመጸ ይምጻእ ኤርትራዊ ኤርትራዊ ብምባል ነቲ ሰውራ ክትመርሖ ጸኒሓ። ተደፊኣ ወጺኣ ኣብ ኮረኮንታ ሃዳይ ምስ ኣተወት ግን ሓይሊ የብላን ነቲ ህዝቢ ክትቆጻጸሮ። እቲ ህዝቢ ባዕሉ እዩ ዝገብሮ ዘሎ። እዚ ከመይ ገይሩ ሕምቀት ናይታ ሰውራ ክኸውን? እወ፣ እንታይ ይመስለካ፣ ናብኡ እንደ ክመጸካ፣ ንሕና እቲ ሓደ ክቡር ዝኾነ ባህሊ ኣብቲ ሰውራ ዝዓቀብናዮ ነርና። ንሕና እቲ ሓንቲ ክፍሊ ባህሊ ነይራና፣ ንኩላና ትውክል፣ ካብ ኩለን ብሄራት ዝቖመት፣ ኣብኣ ሕጂ ኩሉ እቲ ባህሊ ትረኽቦ። ሕጂ ብኸምዚ ንፈልጥ፣ ብኸምዚ ከዓ ዕጉባት ኢና። ኣብ ኮረኮንታ ናይ ምስ ኣተና ግን፣ እቶም ትግርኛ ነቶም ብልየን ኣሰዓስዖም ክርእዩ ይኸዱ። እቶም ብልየን ከማን ናብቲ ትግርኛ ክርእዩ ይመጹ። ብኸምዚ ሕጂ ተባታቲኑ እቲ ሓድነት ክጥርነፍ ዝግብኦ እምበር፣ ከምቲ ተጠርኒፍና ንቃለሶ ዝነበርና ኣብ ሜዳ፣ ኣብ ኮረኮንታ ዳይ እውን ኣብ ሓንቲ ጓይላ፣ ኣብ ሓንቲ ክስታይ ኮይና ተጠርኒፍና ክንርኢ፣ ክንሰምዕን ክንዕዘብን ይግባኣና ነይሩ። ትጽበ ነይርካ። እዚ ተስፋ ናትካ ኢኻ ሕጂ ትዛረብ ዘለኻ። ይኹን እምበር፣ ክኣብለካ ኣለኹ ኣነ። ዳይቨርሲቲ፣ I don't know ብትግርኛ እንታይ ከም ትብሎ፣ ናይ ብሄራት ዳይቨርሲቲ ኣብ ኤርትራ ኣሎ። ካብዘን 10 ኣውራጃታት ዝበሃላ ዳያሌክትስ ከምኡ ሓደ 180 ዝኸውን ዳያሌክትስ መራኻኸቢ ቋንቋታት ኣለወን። እዚ ዘይበሃል ናተን ባህሊ ኣለወን። ሳዕስዒት ይኹን ዘረባ ይኹን። ኣብቲ ግዜ ኲናት ን20 ዓመት ዝኣክል ክዋጋእ ከሎ ኣብ ሓደ ሓደ ቦታ ንርኢ ኢና። ንሳቶም ናይ ገዛእ ርእሶም ባህሊ ሓደ ሳዕስዒት ኢልካ እንተዘየሎ ግን ኣብ ግዜ እውን የብሉን። እቲ መርሕነት ናይ ሰውራ በብባህልኹም በብዓድኹም ቋንቋ ሳዕስዑ ኣብሉ ክብል። ኣብ ኮረኮንታ ሃዳይ ኣትዮም ባዕላቶም ከምኡ ኢሎ ገይሮም ክስዕስዑ ከለዉ ግን ቀዳማይ ሕምቀት ናይቲ ሰውራ ኣይኮነን። ካልኣይ መስተንፈሲ ስኢኖም ጨኒቕዎም ኣይኮኑን። ብናተይ ኣረኣእያ እንተ ደኣ ደሊኻ ነቲ ባህሊ ናይ ኣውራጃታቶም እዮም ዝርእዩ ነይሮም። ብሌናይ ኣብ ናይ ትግረ ከይዱ ስዕስዕ፣ ትግርኛ ኣብ ናይ ብሌን ከይዱ ስዕስዕ፣ እዚ ክትሪኦ ከለኻ ዘደስተካ፣ ዘሐጉሰካ ደኣ እምበር ፋሕ ዘብለካ ኣይመስለንን ንዓይ። እንታይ መስለካ የማነ፣ ሕናሲ እቲ ሰውራ ኣብ ሓደ ራሕባ ወይ ኣብ ሓደ ሚኬለ ወይ ኣብ ሓደ ከምዚ መቐምጢ ብሓባር እንተ ደኣ ተገሚሉ መጺኡ፣ እምነ መሰረት ናይ ሓድነት፣ እምነ መሰረት ናይ ብማዕርነት እንተ ደኣ ብሓንሳብ ተገሚሉ መፂኡ ምፍልላይ ዝበሃል የለን። ምፍልላይ ዝበሃል የለን። ኩላህና ሓደ ስምዒትና ሓደ ስምዒትና እዩ ዝኸውን። ንሕና ግን ኣነ ብሓቂ ነገር ኮይነ ኣብ ውሽጢ ጀብሃ ዋላ እንዳተቃለስና ከለና ኣብ ሜዳ ከለና ኣብ ልብና እናፊሕና እናኸድና ከለና ሓድነት ብሄራት ዝበሃል ኣይነበረን፣ ኣይነበረን። ምክንያቱ ሓንቲ ከም ኣብነት ከምፅኣልካ እየ። ከም ፍልይቲ ዘጋጠመትኒ ኣብ 77 ካብ ቦረንቱ 200 ኣጣል ካብቲ ውሽጢ ከተማ ሃጂምና ኣውፂእና፣ 200 ኣጣል። ሕጂ 200 ኣጣል ምስ ኣውፃእናየን ብዝብያ ብኣቓራቕ ስርሒት ማለት እዩ። ሕጂ ምዕቡላት ናይ ፋሉል ተጋደልቲ ነይሮምና፣ ካባና ዝዓብዩ፣ ካባና ዝማዕበሉ። ሕጂ እዘን ኣጣል እዚአን ይተዓቀባ፣ እቲ ውሽጢ ዘሎ ህዝቢ ቦረንቱ ምእንቲ ክመፀና፣ እዘን ዝወፃ ዘለዋ ሕረዳ የብለንን፣ ይተዓቀባ እሞ ንጥሪቶም ደልዮም ክመፁ ይበሃል ሰራዊት እዩ። ሕጂ ካብቶም መሪሕነት ናይ ጀብሃ እንታይ ኢሎምና? ካብቶም መራሕቲ ናይ ሓምድ ማሕሙድ መራሒ ናይ ግንባር ኣብ ቦረንቱ ነይሩ፣ ወዲ ሓሰብ ኣብኡ እዩ ነይሩ። ሕጂ ካብዚኣቶም እዚ ህዝቢ ኣብ ቦረንቱ ዘሎ ኣየድልየናን እዩ። ህዝቢ እዞም ጥሪቶም ዘይኮነሲ እቲ ውሽጢ ዘሎ ህዝቢ እውን ንዓና ስለ ዘየድልየና ንኩሎም ክንድምስሶም ኢና፣ ኩለን ኣብዚ ዘለዋ ይተሓረዳ ይበሃል፣ ይተሓረዳ ይበሃል። ሕጂ እዘን 200 ብውሕድ ከክልተ ጤል ንሓይሊ ኣብ ገገሊአን ኣርባዕተ ኩላታ ዙርያ ቦረንቱ ዳርጋ ስጋ ጨንያ እያ። ሕጂ ኣብቲ ግዜ እቲ ኣነ ሕጂ ካብ ነዊሕ ግዜ ምስቶም ህዝቢ ኮናማን ህዝቢ ናራን ዝተፈላለዩ መናዕምራት ነይሮም። ሓምድ ጎባይ እዛ ማእከልነት ሓይሊ ምክትል ዝበልክዎ ከዓ ተኸስተ ዘመድ ነይሩ። ሕጂ ኣብቲ ቅድሚኡ ማዕርነት ንዓይሲ መሰል ናይ ኦሮምኛ ትግርኛ እውን መሰልና ንዓና ስለምንታይ ሓንቲ መዓልቲ ሕረዱ እዩ ዘይብሉና? ገመል እንዳሓረዱ ንበልዕ፣ ጸባ ገመል የምጽእ ንሰቲ፣ ዝበሉ ገብርዎ ንገብር። ንዓናስ ቁሩብ መሰልና ይሕልዉና ኢሉ ከምዚ ስምዒት ነይርኒ። ድሓር እዘን ኣጣል ክልተ ጤል ናይ ሓይሊ ኣብ ገረብ ተኣሲረን። ድሓር እንታይ ገይረ ኣነ ንተኽለ ዝበሃል፣ ተኽለ ብህይወት ኣሎ፣ ተኽለ ዘራጤን ዝበሃል ኣብ 77 ተዓሊሙ ዝመፀ እዩ። ሕጂ ተዓጥቀይ ካራ ኣለታ። ኣብ ቅድሚ መሓመድ ጎባይን ኣብ ቅድሚ ተኸስተ ዘመድ እየ ዝዛረብ ዘለኹ። እቲ ማንጁስ ኣብርሃም እንታይ ዓይነት ከም ዝገበርኩ። ሕጂ ንተኽለ ንዓ ሕዘለይ ኢለ ነተንጠል ብኢዱ ነኒ ክሓርድ እየ። ሕጂ እቲ ወዲ ሕጂ ክንዳይ እዩ ፈሪሑ፣ ፈሪሑ። ኖ ኖ ኣይሕዝን እየ ኢሉኒ ፈሪሑ። ሕጂ ኣነ ኣብ ማእከል ጋንታ እየን ተኣሲረን ዘለዋ። ሕጂ ከይደ ነዛ ሓንቲ ጤል በቃ በዘን ክልተ እግራ ጥርንፍ ኣቢለ በቃ ሽዑ ክንጥፍ ክንጥፍ የብላ። ሽዑ ብምሉኦም እዞም ኣብቲ ጋንታ ዝነበሩ ከከላሽኖም ሒዞም ተሲኦም ካብቲ ኮፍ ኢሎም ዝነበሩ ኮፍ ተሲኦም ምስ ተስኡ ድሓር ዕግርግር ምስ ኮነ እቲ ሓመድ ጎባይ ወፂኡ ኣብ ፅላል እዩ ዘሎ። ኣብ ፅላል ቆጣቁጢ ኢና ዘለና እምበር ኣብ ሩባ ኣይኮናን፣ ናይ ድፋዕ ኢና ኩላና ኣብ ተጠንቀቕ ኢና ዘለና። ሕጂ ሓመድ ጎባይ ወፂኡ ድሓር ምስ ወፀ ነፍሲ ወከፍ በቦትኡ፣ ነፍሲ ወከፍ ቦታ ሓዝ፣ ቦታ ሓዝ፣ ዝኾነ ሰብ ከይዛረቦ፣ ዝኾነ ሰብ ከይዛረቦ ኮፍ በሉ፣ ኮፍ በሉ ኢሉ ንኩሎም ነታ ጋንታ ኣብ ጥቃ ዝነበረት ኩላ ኮፍ ኣቢልዋ። ኣብ ምስ ከላሽን ኣነ ከላሽን ተዓጻሚ ዘለና ኣብ ዝባነይ ተሓንጊጠ እያ ዘለኹ። እዛ ትመጽእ ትምጻእ ኢለ ሕጂ ተኸስተ ዘመድ ምስኡ ጸኒሑ ነዛ ክሪኦ ተባሂሉ እንታይ እዮም ክብልዎ ኢሉ ሕጂ መጺኡ እንታይ ኮንካ ኣብርሃም ኢሉ። እንታይ ኮንካ ኣብርሃም ማንጁስ፣ ማንጁስ እንታይ ኮንካ ኢሉኒ፣ ባዕልኻ ስጉምቲ ወሲድካ ኢሉኒ። እንታይ ኮንካ ብዘይ ዝኾነ ነገር ንገረኒ ኢሉኒ። ሕጂ እንታይ ኢለ መስለካ ኣነ ሽዑ ንሕና ብጾት ኢና ኢለ፣ ንሕና ተጋደልቲ ኢና ኢለ፣ ንሕና ተጋደልቲ ኢና። ንስኹም ኩሉ ግዜ ትሓርድዎ ይበልዕ፣ ተምጽኦ ይበልዕ፣ ተምጽኦ ይበልዕ። ኣነ ብጾተይ ብሓንሳብ ብጾተይ ምዃኑ ከለሊ ደልየ ኣለኹ ኢለ፣ ከለሊ ደልየ ኣለኹ። ኣነ ንዓይ ከመይ ይወስድኒ? ኣነስ ብጾተይ ክፈልጥ ደልየ ኣለኹ ኢለ። ሕጂ እንታይ ኢሉ ንሱ? ንዓይ ኣብቲ ጽላሎት ኮፍ በል ኣብዚኣ፣ ኮፍ በል፣ ኮፍ በል ኣብዚኣ ኢሉኒ። ኮፍ በል ኢሉ ዝኾነ ሰብ ከይዛረቦ ኢሉኒ። ሽዑ ብሕርቃን ገዲደ ማለት ኩሎም ተሲኦም ድሓር ኮፍ ኢለ ኮፍ ኣቢልኒ። ተኸስተ ዘመን መን እንታይ ኢሉ ክዛረበኒ? ዋላ መራሕ ጋንታ ዝዛረበኒ የለን። ፍጦ ዋላ ከም ገለ ኮይና ኩላ። ሕጂ ነቲ ሓደ ጤል ደው ኢሉ ዘሎ ንሓደ ካብቶም ብሄራት ኣምፂኡ ንዓ ሕረድ ኢልዎ። ሕረድ ኢሉ ኣዚዙ ሕረድ ኢልዎ። ድሓር ፈለጥዎ ጅዩ ፈለጦ። ድሓር እንታይ ኩለን ተመቲረን፣ ማለት መበርያተን ተመቲረን፣ ንዓይ እዩ ዝሽሮ፣ ንዓይ እዩ። እዚ ጎማ ናይ ሮኬት እዚ መዕቀሊ ወይ ከማን መብልዒ ንጥቀመሉ እዚ ብጫ ጎማ መዕቀሊ ነይርና፣ ንዓይ እዩ። እቲ ሲን ንዓይ እዩ። እዘን ጋንታ ደው ኢለን ዝሪኣ ዘለዋ ንዓይ እዩ። ሕጂ ድሌትካ ከማልኣልካ እየ። ነዘን ስጋ ሕውስ፣ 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 ሕውስ ኣቢልወን፣ ሕውስ፣ ሕውስ ኣቢሉ፣ ስማዕ ማንጁስ ኢሉኒ። ድሕሪ ሕጂ ከምዚ ከይትገብር፣ እ? ድሕሪ ሕጂ ከምዚ ከይትሓስብ። ስለዚ ድሌትካ ኣማሊአልካ ድየ ኢሉኒ። እወ። ሕጂ ግን ክሶ በሊዑ፣ ክሶ ኣይበልዐን ኢልካ ከይትዛረብ። ባዕሎም ክፈልጡ። ዝበልዐ ይብላዕ፣ ዝገደፈ ይግደፎ። እታ ድሌትካ ተማሊኣ ዶ? እወ ተማሊኣ። እዚኣ ደሊ ነይረ ኢለ። በቃ ኮፍ በል ኢሉ፣ ኮፍ በል ኢሉ። ሽዑ፣ ግርም። ዋዕ፣ እንታይ ምኽበርካ? ሽዑ፣ በቃ፣ እዛ ኩናማ እሞ፣ ኩናማ ዝገደፈ የለን፣ ኩናማ ዝኣበየ የለን። ካብዞም ዝኣበዩ፣ ካብዞም ሳሆ ኣብዮም፣ ካብዞም መናዓምር ገለታት ትግረ ኣብዮም፣ ብሌን፣ ንሱ ብሌን እዩ። መጀመርታ ንሱ እታ ቀዳመይቲ መኣዲ ቀሪቡ፣ ኣሕመድ ጎባይ። ንዓይ እዩ። ንዓ ኣብዛ መኣዲ ምሳይ ክትበልዕ ኢሉኒ። ስለዚ እዚ፣ ብዙሕ፣ ኣዳላዊ ነይሩ እዩ። ኣብ ኲናት ንዝሓየሉ ሰባት፣ ምጽዓድ ዝኣበይዎም፣ ብሕቶ ጠቕ ዘበልዎም፣ ብሓይሊ ዝፈርሕዎም፣ ኣብታ ኲናት፣ ከም መራሕቲ ኲናት ወይ ከም ተዋጋእቲ ገይሮም የእትውዎም። ሕጂ ብዙሕ ኢና ርኢና፣ እንታይ እሞ፣ ንሕና እቲ ኣብ ጀብሃ ብዙሕ ኢና ርኢና። ምስቲ ደሓን ሓያል ኣብቲ ናይ ህዝባዊ ሓይልታት ከኣ ከተዘንትወልና እንዲኻ ናይ ህዝባዊ ግንባር፣ ሽዑ ከነነጻጽሮ ኢና። እወ። ሕጂ ኣብታ ናይ ዓብደላ እድሪስ ተፈልዩ፣ ኣብ ኮረኮን መልኣከ፣ ክኸይድ ኢሉ ናይ ግድን ከይዱ፣ መልኣከ ኣብኡ ተኹሲ ተኸፊቱ፣ ብረትካ ውረድ ኢሎሞ፣ ብረቱ ከውርድ ኣይደለየን። ጅብኡ ሃሰስ ኢሉ ብረት ከውጽእ ኢሉ ኣይወጽእን፣ ሽጉጥ ነይራቶ ይበሃል፣ ኣብ ሽዑ ተቐቲሉ። ሕጂ ካብዚ ንኔው ንስኻትኩም ኣብ ኮረኮን እንታይ ግበርኩም? መጀመርያ ከም ዝሓበርካና ሓንቲ ቦጦሎኒ ምሉእ ናይ ኣካለ ስንኩላን ተዋጺኣ ነይራ ኢልካ፣ ነዛ ቦጦሎኒ እዚኣ ኸኣ ኣብ ናይ ሕርሻ እዮም መዲቦማ ነይሮም ዝበልካ መሲሉኒ። ሓቀይ ድየ? እወ፣ እወ፣ እወ። ኣበይ ቦታ ኢኹም ሕርሻ ተመዲብኩም? እንታይ ፍረ ኣፍሪኹም? ድሕሪ ክንደይ ከ ንኮረኮን ኬድኩም? እወ፣ እቲ ናይ ኣብ ክፍሊ ሕርሻ ክትከውን ከላ፣ እዞም ካብተን ኩለን በራጊድ፣ ካብተን ኩለን ኣሃዱታት መውጋእቲ ዝነበሮም፣ ጸገም ዝነበሮም ኢና ቦጦሎኒ ኮይኑና፣ ናብቲ ኲናት ሕድሕድ ዘይትኽእል፣ ኣብኡ ክትዋጋእ ዘይትኽእል፣ ማህረምቲ ዘለዋ፣ ከቢድ ነገር ዘለዋ እያ ቦጦሎኒ ቆይማ። ንሳ ግን ድሕሪ ነዊሕ ግዜ ኣብ ዝተፈላለዩ ቦታታት ነይራ። ድሓር ግን፣ ገሊኦም ናብቲ ኣሃዱታት ፋሕ ኢሎም፣ ኣነ ግን እቲ መውጋእተይ ከቢድ ስለ ዝነበረ ናብ ውግኣት ሓርነት ኣትየ። ኣብ ማማን ኣብ ውግኣት ሓርነት ኣትየ። ሕጂ ምስ ውግኣት ሓርነት እየ ንኮረኮር ታዲያ ዝገረ። ኦኬ። ብዙሓት ሰባት ብዛዕባ ናይ ዓብደላ እድሪስ ዝተፈላለየ ርእይቶ ይህቡ። ገለ ኣጋጢሙካ ትፈልጥ ወይ ንስኻ ገምጋም ኣለካ ዶ ብዛዕባ ክእለትን መርሕነት ናይ ዓብደላ እድሪስ ከመይ ትርእዮ? ወይ ምስ ናይ መልኣከ ዓብደላ እድሪስ እንታይ ንብለካ? ኣብ ጀብሃ ክልተ ፓርቲ ድየን ሰለስተ ፓርቲ እየን ነይረን፣ እዚ ለበር ፓርቲ፣ እዛ ሰልፊ በዓስ ከይተረፈ፣ ሰልፊ በዓስ ከይተረፈ ኣብ ተሓኤ ነይሩ። እዚ ሰልፊ በዓስ እዚ የሚን እንዲ፣ የሚን የማናዊ ሓይሊ ዓብደላ እድሪስ እዩ ዝመርሖ ነይሩ። ዓብደላ እድሪስ ኮነ ኢሉ ንጀብሃ፣ ኮነ ኢሉ ነቲ ክርስትያናዊ ዝኾነ ኣብ ስልጣን ናብ ላዕሊ ንኸይድይብ ወይ እውን ሓያላት ኣብቲ ሰራዊት ንዕኡ ንስልጣኖም ዝፈታተን፣ ኮታስ ነቲ ሰውራ እዚ ሰውራ እንዳተባህለ ንቐጻሊ ንክነብር እምበር ሰውራ እንዳተባህለ ንነጻነት ክድይብ ከኣ ንናጽነት ክዕወትሲ ዓብደላ እድሪስ ዋላ ሓንቲ ድሌት ኣይነበሮን። ምኽንያቱ ኣብ ዘይተጸንዐ ኲናት እዩ ብቦጠለኒ፣ ብበራጊድ ኣብ ክንደይ ዘይተሃመኹና። ካብዚ ንላዕሊ እሞ እንታይ ክገብር? ዓብደላ እድሪስ ጨው ዝበለ የሚን ጨው ዝበለ ኣሓሕር እምበር። ብዙሓት ኣብዚ ቀሪቦም ምስዚ ንስኻ ትብሎ ዘለኻ ዝጋራጨው መልሲ እዩ። ብዙሓት ሰባት ንዕኡ ብቐረባ ኣብኡ ዝፈልጥዎ፣ ምስኡ ዝሰርሑ፣ ዓብደላ እድሪስ ሃገራዊ ደኣ እምበር ሃይማኖታዊ ኣይኮነን፣ ወገናዊ ኣይኮነን። ስልጣን ህርፋን ነይርዎ እንተልካ ኩሎም ዝሰማምዑ እዮም። ኣብቲ ናይ ህዝቢ ክርስትያን፣ ናይ እስላም፣ ናይ ክርስትያን ግን ሃይማኖት ኣይነበሮን ዝብሉ ኣለዉ። ዝኾነ ኮይኑ ደሓን ደው ኢሎም ባዕሎም ክምልሱልና። ካብቶም ካልኦት መራሕነት መን ኣለካ ብቐረባ ትፈልጦ? ንፉዕ መራሒ እዩ፣ ሕግን ፍትሕን ኣኽቢሩ ዝኸይድ መራሒ ነይሩ ክትብል ትብሎ ሰብ ኣሎ ዶ? ኣነ እቶም ናይ ጀብሃ ዝነበሩ፣ እቶም ኣዝዮም ሓያላት ዝበሃሉ፣ በዓል ስዉእ እድሪስ ሮመዳን ኣብ ጀንካልያ። ካብቶም ዲሞክራሲያውያን ባእታታት እዩ ነይሩ። ተስፋይ ተኽለ እውን ተደናጋጻይ፣ ብዙሕ ስውኣት ክርኢ ዘይደሊ፣ ምክንያቱስ ብዙሕ ክህሰ ዘይደሊ፣ ንሓዚ ሰራዊት ዝሓሊ ተስፋይ ተኽለ። ካብቶም መሪሕነት ኢኻ ትሓተኒ ዘለኻ። እወ። ሕጂ ካልኦት ኣነ ዘድንቖም፣ እዚ ካብ ኣስመራ ኣውቶቡሳት ሰሪዑ ብትምክሕቲ ንሰውራ ኤርትራ ወይ ብኤርትራውነቱ ዝሕበን ዝነበረ መን እዮም ዝብሎ፣ ኣብዚ ስሙ ረሲዐዮ። ከመይ ኢልካ? ኣውቶቡሳት ሰሪዑ? ካብ ኣስመራ ኣውቶቡሳት ሰሪዑ ንክወፅእ። ወፂኡ ዶ መጨረሽኡ? ኖ፣ ኖ፣ ተሰዊኡ እምበር፣ ተሰዊኡ። ተሰዊኡ። ኖ፣ ኣይፈልጦን እየ። እወ፣ ሕጂ ሲ ሓመድ መሓሙድ በፍጹም ነቲ ሰውራ ሓብሒቡ ወይ ከማን ሓላይ ቤት ሰውራ ነዚ ንምዕባሌን ናጽነትን ይዋጋእ ነይሩ ክትብል ኣይትደፍርን። ሓንገላይ ከምኡ፣ ካልኦት ዳርጋ ብትብዓት ይገጥምዎ ኣይነበሩን። እዚ ከም ትብሎ ዘለኻ እንተ ደኣ ኮይኑ ሲ እንታይ ደኣ እዮም ዝቃለሱ ነይሮም? ንምንታይ እዮም ዝቃለሱ ነይሮም? እንተ ደኣ ንኤርትራ ነጻነት ዘይኣምኑ ኮይኖም፣ ክትመጽእ ዘይደልዩ ኮይኖም፣ እንታይ ገደሶም እዮም ን20 30 ዓመት ኣብ በረኻ ዝቃለሱ ነይሮም? እንታይ ክረኽቡ እዮም? እንታይ ይመስለካ በዓል ዓብደላ እድሪስ ንናጽነት ኤርትራ እቲ ሰራዊት ልዕሊ ዓቕሙ እዩ ንዕኡ። እቲ ሰራዊት ልዕሊ ዓቕሙ እዩ፣ ልዕሊ እቲ ናቱ ቦታ ዘለዎ እቲ ስልጣን እንዳ ዋላ ንሱ የመሓድሮ እምበር ልዕሊ ዓቕሙ እዩ። ነቲ ሰራዊት ከመን ከመሓድሮ ኣይክእልን እዩ። ምክንያቱ እቲ ሰውራ እቲ ሰራዊቱ ብዓቕሙ ብዓይነት ኣዝዩ ኣብ ዝለዓለ ደረጃ እዩ በፂሑ። እንታይ ኢላ እዩ ዝዘል ዘሎ? ኣዝዮም ዝተራቐቑ መራሕቲ፣ ኣዝዮም ብሳይንሳዊ ብኩናት ዝመርሕዎ ጥራይ እዩ ዘሎ ሰራዊት እምበር፣ እቲ ሰራዊት ኣዝዩ ብዓቕምን ብዓይነትን ዝዓጠቐ እዩ ነይሩ። ግን ብዘይ መሪሕነት ከመይ ጌርካ ንበይንኻ ክትቃለስ ትኽእል? ነቲ ሰራዊት ኣነ ይብል ድልዱል ዝኾነ ቆራብ ዝኾነ መሪሕነት ንሰራዊቱ ክስዋዕ ዝኽእል፣ ንሰራዊቱ ክኣቱ ዝኽእል፣ ንሰራዊቱ ኣብ ጎኒ ሰራዊቱ ኮይኑ ሳይንሳዊ ቅዲ ኩናት ኣውፂኡ፣ ተደራቢ ሓይሊ እንዳገበረ ንሰራዊቱ፣ ነቲ ዓወት እናጨበጠ፣ ነቲ ዓወት ዝሓዞ ዓወት እንዳዓቀበ፣ ብውሑድ ዓቕሚ ዝገዘፈ ዓወት እንዳቃለሰ፣ ነዚ ኣይበቅዕዎን፣ ኣይበቅዕዎን። ኣነ ኣብ ልበይ ነፊሐ ዝዛረብ እየ። እውነት ኣብ ብዙሕ ነገር ስለ ዝረኣኹ፣ ኣብ ብዙሕ ነገር ስለ ዝተገንዘብኩ፣ ብፍጹም በቃ ተስፋ ቆሪጽና፣ እቲ ሕልና እዩ ዘቃልሰና ነይሩ እምበር፣ ብጣዕሚ ንሕና ነንጠርጥረሉ ግዜ ነይሩ። ግን ካባና ሓያላት ንዓና ኣያታትና ተዋጊኦም ዝዋግኡ ነይሮም። ማንጀስ ኣጆኻ፣ እዚ እውን እኮ ብዓይኒ ቃልሲ እዩ ዝረአ። እዚ እውን እኮ ዓይኒ ቃልሲ እዩ፣ ቃልሲ ዝህሉ እዩ። ስለዚ ኣጆኻ ቀጺሉ፣ እዚ ብዓይኒ ቃልሲ ክንብድሆም ኢና ከምዚ ኢሎም የጸናንዑኻ። ሕጂ ከምዚ ዓይነት እዩ ነይሩ እቲ ቃልሲ። ግን ነቶም ምሳይ ዝነበሩ ደሓን፣ እዚ ናተይ ርእይቶ እንድዩ፣ ካብ ሰማዕቲ ኸዓ ክሰምዖ ኢኻ። ስለዚ 81 ገጽና በጺሕና ማለት እዩ። ኣለኻ ዶ ምሳይ? ናይ ኮረኮንታዳይ ክውድኣልካ እየ። እወ። ኮረኮንታዳይ ድሕሪ ነዊሕ ግዜ እቲ ሰራዊት ኣብ ኮረኮን እንታይ ዝብል ጭርሖ መፂኡ መስለካ? እዘን ኪያር ዶ ዋላ ቤተን ዶ EDM ዶ ገለታት ናይ ዓብደላ ምትእትታው ነይሩ። ሱዳን ብሓይላ ክትጎብጠና፣ ናብ ጀበል ፋው ዶ ናብ ላጅኤን ዶ ክትወስደና፣ ሓደ ክፍለ ሰራዊት እዩ ናይ ሱዳን ወታደራት ይሕልወና ነይሩ። እቲ ሰራዊት ናይ ጀብሃ ድዩ ኣብኡ ዝነበርና፣ ገለ ገለ እኳ ሕቡእ ብረት እንተነበረ፣ ዋላ ቦምባ እውን እንተነበረ፣ እምበር ኩላና ኣራጊፍና ኢና። ብኢዶኖም ኣትዮም ብዘምቱ፣ ብኢዶኖም ኣትዮም ከም ብዙሓት ነበሩ። ግን ብሓይሊ ተጋዳላይ ብረቶም መንጢሉ ከማን ነቶም ሓለፍቶም ዘረክቡ ነይሮም። ንገለ ገለ ብለይቲ ጋሽ፣ ውሕጅ ጋሽ ክረማት ስለ ዝነበረ፣ ተቐኒትና ስለ ዝሓልፍ ለይቲ ኣብ ውሽጢ መዓስከር ኣትዉ፣ ኣነ ምግናን፣ ምናልባት ምግናን ኣይኮነን፣ ሓቂ እዛረበ። ኪድ ተበገስ። ካረንዱዋ ክሰርቕ ዝኣተወ፣ ዕረፍ ኣቢልካ ኪድ ናብቲ ውሕጅ፣ ኪድ ተበገስ። ክሳብ ከምዚ ነይሩ እቲ ቆራጽነት ናይ ተጋዳላይ። ንኽንደይ ሴፋት ሒዞም መጺኦም፣ በባትር ናይ ፕሮፖዛል ዝበሃል ባትር ኩሉ ተጋዳላይ ሒዙ፣ ነዚ ብኸምዚ እዩ ዝቃለስ ነይሩ። ስለዚ ሕጂ ኣብ መጨረሻ እቲ ኣብ ኮረኮንታራይ ዝነበረ፣ ኩሉ እቲ ድምፂ ኣብ ሜዳ ዝነበረ ኸዓ ንሰምዖ ስለ ዝነበርና፣ 30 ወራር፣ 6 ወራር፣ ሕጂ ተጋዳላይ ተጸልዩ። ምኽንያቱ ንሕና እዚ ንኽንደይ ኢና ኣብዚ ኮፍ ክንብል? ብተበግሶ መሰረታት ሓዳስ ተሓኤ ክንሃንጽ ኢና ዝብል ጭርሖ መጺኡ። በየን መጺኣ ብዘየገድስ ኣብ ኩሉ ሰራዊት ልሒማ። ብተበግሶ መሰረታት ሓዳስ ተሓኤ ክትህነጽ እያ ዝብል ኣብ ኩሉ ምስ ለሓመ፣ ደሓር ከምዚ ሰሚናር ተገይሩ፣ ከምዚ ካብ ሓሙሽተ ሓደ፣ ካብ ሓሙሽተ ሓደ፣ ካብ ሓሙሽተ ሓደ ኮንፈረንስ ተገይሩ። ነዚ ናይ ተጋድሎ ሓርነት ኤርትራ ማእከላይ መሪሕነት ዝመረጽናያ፣ ሕጂ ኣወሃሃዲ ሽማግለ ጌርና መሪጽናያ። እዞም ምሳና ዝሰገሙ ኣብ ኮረኮታራ ኢና መሊስናያ። በዓል ስዉእ ብርሃነ ሃይለ ዘለዎም፣ በዓል ዶክተር ገርጊሽ፣ በዓል ዘምህረት፣ በዓል ኣሕፈሮም፣ በዓል እዚ ብሪጋደር ጀነራል ኣብርሃለይ ክፍለ፣ እዚ እዚኦም መሪጽናዮም። ተሲሉ እኳ ኣይኣተወን ናባና። ኣብ ኮይታ ከሎ እዩ ምሳና ተደሪቡ ኣትዩ እምበር፣ ኮረኮነ ኣይመጸናን ተሲሉ። ግን ነቶም ኮይታ ንዕኦም ሒዙ ናባና ተጸንቢሩ፣ ምሳና እዮም ኢሉ ምሳና ጸንቢሩ። ሕጂ ክንወጽእ ከለና ብዘገርም ኢና ወጺና። ክብል ባህሊ ናይቲ በትም ዝበሃል ክብል ባህሊ ኣቑምና። ሕጂ ምርኢት ቅድሚ ጎስጓስ ተገይሩ እቲ ሰራዊት ንሕና ክብል ባህሊ ክግበር እዩ እሞ ንብረት ሎሚ መዓልቲ ሎሚ ለይቲ ብምሉእ ከነግዕዞ ኢና። ኣብ ኮረኮን ዘሎ ተደልያ ትወጽእ መኪና ትወጽእ፣ ሞተር ኣጥፊኣ ሞተር ኣትሒታ ትወጽእ ትወጽእ፣ ንብረት ዝስከም ዝኽእል ዘበለ ኩሉ ሎሚ ጉሕጉሕ ኣቢልና ክንሓድር ኢና ተባሂሉ። ሕጂ እቶም ሱዳናውያን ከኣ ወተሃደራት ሓለዋ ናባና ስለ ዘለዉ፣ ሕጂ ባህሊ ምስ ተገበረ እቶም ወተሃደራት ኩሎም ናብቲ ባህሊ መጺኦም። ብምሉኦም እቶም ወተሃደራት እዮም ነቲ ባህሊ ዝዕዘብዎ ነይሮም። ገለገለ ሰራዊት ንዓና ነይሮም፣ ግን መብዛሕትኦም እቶም ወተሃደራት ናይ ሱዳን እዮም ነቲ ባህሊ ዝዕዘብዎ ነይሮም። ንሕና ግን ብምሉኡ ኣሎ ዝበሃል ሰራዊት ኣብቲ ንብረት ምውጻእ ጉሕጉሕ ኢላ ሓዲራ እታ ኮረኮን። ዝወፀ ሓይልታት ሽዑ ዋላ ዝወፀ ንብረት ሽዑ ወፂኡ ብፅባሒቱ ርኢ ተበልካ ኣብኡ ዝነበራ መራሒ ገረሮ ትብል ገረ ኮረኮን። እምባዕ እንታይ ኣትዩ ሓዲሩ ሓዲሩ ሻዕብያ ኣብዚ ሓዲራ ተባሂሉ ይብለካ። ሻዕብያ ኣብዚ ሓዲራ ተባሂሉ ይርመካ። እንተ ግን ንስኻትኩም ባዕልኻትኩም ሓሲብኩም ትወፅዎ ዝነበርኩም ንክትከዱ እዩ እምበር ሻዕብያ መፅያ ዝወፅኣቶ ኣይኮነን። ኣይኮነን ኣይኮነን። ናብላ እቶም ሱዳናውያን ይብሉ እዚኦም ሲ ከመይ ገይሮም ከምዚ በስ ሌላ ሓይሊ ካብዚ ተደራቢ መፂኡ ኣሎ፣ ንሕና ዘይንፈልጦ ሓይሊ ካብዚ መፂኡ ኣሎ ኢሎም ገሪምዎም። ሕጂ ከመይ ገይሩ ብሓንሳብ ብሓደ ዘይትወፅእ ኢሎም በቃ ከምዚ ሽዑ በቃ ይልበሱና ዝዓይነቱን ጥርጡረት ኮይኑ ድሓር ትካላት ሙሉ ኣብ በትን ኢና ንበሃል ነርና። ድሓር ኢና ታሳግም ምስጋም የፅያ ንሳ ኢላ እምበር በትን እዮም ኢሎምና፣ እንዳክያር እዮም በትን ኢሎምና። ነቲ ናታቶም ኣተሓሳስባ ነቲ ዝነበረ ዝኾነ ኣሰራርሓ ስለ ዝበተናዮ በትን ተባሂልና። ድሓር ግን ታሳግም ኮይና ትካላት እንዳ ህዝቢ ተሓድሶ ኢና ንብሎ። እዚ እንዳ ህዝቢ ተሓድሶ ኣብ ትሕቴና ነይሩ፣ ሓይልታት መሪሕ ኣብ ትሕቴና ነይሩ፣ ፅባሕ ኣብ ትሕቴና ነይሩ፣ ወግኣት ሓርነት ኣብ ትሕቴና ነይሩ፣ ስንቂ ኣብ ትሕቴና ነይሩ። ኮታ ብምሉእ እቲ ኣብ ትሕቴና እዩ ነይሩ። ባድን፣ እዚ ቀዳዳይ፣ እዚ መን ሽሙ? ቀዳዳይ ሰራዊት ጥራይ እዮም ነይሮም። ሰራዊት ጥራይ እዮም ነይሮም። ሕጂ እቲ ምውፃእ ግን ተሓባቢርካ እዩ ኩሉ ዝወፅእ ነይሩ። ዋላ ካብ ታዳይ መፂኦም ኮረኮን ነይሩ። ካብ ታዳይ መፂኦም ኩሉ ብሓባር እዩ እቲ ምውፃእ ነይሩ። ብኸምዚ ብዘገርም ኣውፂእናዮ። ሽዑ ይኸይድ ዘለና ዝዓይነቱ ኮይኑ፣ ምስ ሱዳን መዓት ምትረፋት እዩ። ብኸምዚ ኢና ካብ ኮረኮን፣ 1983 ንፈዳዳት ገብረሂወት፣ ንባድን ኣቲና። ስለዚ ካብ ኣብዚ ኸኣ ምስ ህዝባዊ ግንባር ተጸንበርካ ማለት እዩ፣ 83። ምስ ህዝባዊ ግንባር ክሳብ ካብ 83። ኖ፣ እታ ዘረባ ኣይተረዳእያ ሓንሳእ። ካብ እብለካ ኣለኹ። ኣብዛ ግዜ እዚኣ 83 ኢኻ ምስ ህዝባዊ ግንባር ተጸንበርካ። ሓቀይ ድየ? ኖ፣ ኖ። ካብ 83 ክሳብ 86 ኣይተጸንበርናን ነርና። 86 እዩ ውህደት ገይሩ። 3 ዓመት እዚ እንታይ ትገብሩ ነርኩም? 3 ዓመት እንታይ ትገብሩ? ሰብ ከምጻልካ ሕጂ ኣብ ውሽጥና ዘይምርግጋእ ነይሩና፣ ንሕና ሳግም። ኣብ ውሽጥና ንባዕልና ኣይጸረናን ነርና። ምኽንያቱ ገለ ንስምረት ዝድግፍ፣ ነቲ ሓድነት ናይቲ ሰውራ ኤርትራ ዝድግፍ፣ ገለ ከዓኒ ኣብ ሻዕብያ እንተ ደኣ ኣቲና ክንሓቅቕ ኢና። ስለዚ ሲ፣ ካብዚ ዝለከምካ ለኪምካ ምውጻእ ዝብሉ ነይሮምና። ዋላ ካብ መሪሕነት ክሳብ መሰረት ኣብዚ ብዙሕ ፍሕፍሕ ነይርና። ኣብ ገለ ገለ እውን ገለ ስጉምትታት ይውሰድ ነይሩ። ኮይኑ ግን ዳርጋ ኣብቂዑ ኣብ 86 ውህደት ናይ ሰራዊት ናብ ግንባራት፣ ግንባር ሓልሓል ናብ ገለ ሰራዊት ውህደት ተገይሩ ሰራዊት። ሙሉእ ብሙሉእ ግን እቲ መሪሕነትን እቲ ሓድነት ካልኣይን ሓድነታውን ጉባኤ ምስ ተገብረ 1987 ሽዑ እዩ እቲ ናይ ወግዓዊ ስምረት ሽዑ ሽዱሽተ ድዮም ሸውዓተ ኣብቲ ማእከላይ መሪሕነት ቦታ ኣትዮም፣ በቃ እቲ ውህደት ብኸምዚ ተወዲኡ። ንስኻትኩም ሽዑ መዓስ ተሓዊስኩሞም ምስኦም 87? ኣነ 87 እየ ምስ መሪሕነት ሓኪም ኣነን ብርሃነ ኣለምሰገድን ዝበሃል ኣብ ዓራግ ነርና። እቲ መሪሕነት ክሳብ ቦትኡ ዝፈልጥ ኣብኡ ጸኒሕና። እቲ ካልኣይ ንሓድነታዊ ጉባኤ ምስ ተወደአ ግን እቶም በቦትኦም ከይዶም፣ ኣነ ኸኣ ክልቴና ከኣኒ፣ ሓካይም ስለ ዝኾንና ኣበይ ኣለዉ እቶም ኣባላትና ስደዱልና ኢሎም እቲ ማእከላይ ሕክምና ኣብ ዓራርብ ኣቲና። ኣነ ጋንታ 19፣ ብርሃነ ኣለምሰገድ ጋንታ 11 ኣትዩ። ካብዚኣ እያ ንጽንበር ናብ ህዝባዊ ግንባር። ኦራይት። ክቡራን ሰማዕትና፣ ኣብዚኣ ጠጠው ክነብላ ኢና ሕጂ። ክቡራን ሰማዕትና፣ ክሳብ ሕጂ፣ ሓርበኛ ኣብርሃም ማንጁስ ታሪኹ ዘርዚሩ፣ ናቱን ናይ ጀብሃን ተመክሮ ናይ ብጾቱን ነጊሩና ኣሎ። ድሕሪ 3 ደቂቕ ሕቶን ርእይቶን ናባኻትኩም ክንህቦ ኢና። ካልኣይ ቀጺልና ኣብቲ ምስ ህዝባዊ ግንባር ተሓውሰሉን ብኸመይ ተቐበለቶን፣ ግዜ እንተኾይነ ኸኣ ኣብ ዝህሉ ኩነታት ሕጂ እንታይ ንግበር ብዝብል ክንኣቱ ኢና። ንግዜኣ በዛ ሙዚቃ እዚኣ ተዘናግዑ። ኣብርሃም እውን ኣይትውጻእ። ኖራ ዲኺ ኖራ ደሴት ባሕሪ፣ ክንደይ ጀጋኑ ተቐብሪ ብዘይ ከብሪ፣ ኣይርሳዕን እዩ ናትኪ ኸትሪ። ጀጋኑ ዓድና ዓሰብ ተሳቢሪ፣ ኣንበሳ ዝመስሉ ሰብ ግርማ ሰብ ክብሪ፣ መይቶም ዝተረፉ ብዘይ ቀብሪ። ዘለኹሲ ክንደይ ከትደፍሪ። ኦኬ፣ ኣብ ላይን ዘለኻ መን ኢኻ? መርሓባ፣ ናዝ ወዲ ዓል ዓንተር እየ። ሓንቲ ደቂቕ ዕድል ክትበኒ ኢኻ፣ ተጸበየኒ። መርሓባ። ራስ ወልደ ሚካኤል ዝዓለማ ኣይጠፍእን ትሪ። ደጃች ባህታ ዝዓለማ ኣይጠፍእን ትሪ። ዘርኣይ ደረስ ይሰፈሎ ቀይሕ ባሕሪ፣ ዘርኣይ ደረስ ይሰፈሎ ቀይሕ ባሕሪ። መርሓባ ዓሊ ዓንተር፣ كيفك؟ መርሓባ ናዝ፣ ሰምዓኒ ዘለኻ? ሰምዓካ ኣለኹ። ኢንሻላህ ኩሉ ተማም። ናዝ፣ ሰላም ኩልኹም ሰማዕቲ። ሰላም ኣብርሃም ኣንጀሎስ። ከምዚ ዝተዓዘብክዎ ግን ጸለማን ምክፋእን ምንሻውን ናይ ሃይማኖት ምፍልላይ ዝዓይነቱ ኢኻ ትዛረብ ዘለኻ እሞ፣ ጌና ዕድመኻ መንእሰይ ስለ ዝኾነ ቅኑዕ ታሪኽ እንተ ተዛረብካ ይሓይሽ ይብለካ። ደጊመ ሰላም ኩልኹም። ሰላም ብጻይ ናዝ። ኣቐዲመ ክብሎ ዝደሊ ብዛዕባ ታሪኽ ናይ ተጋድሎ ሓርነት ኤርትራ፣ እቲ ጽቡቕን እቲ ሕማቕን ታሪኽ ናይ ተጋድሎ ሓርነት ኤርትራ ታሪኽ ናይ ህዝቢ ኤርትራ እዩ። ስለዚ ከም ተጋድሎ ሓርነት ኤርትራ ወይ ጀብሃ ዘይሃገራዊ ሓይሊ ቆጺርና ክንርእዮን ክንናሽዎን ጽቡቕ ኣይኮነን። ተጋድሎ ሓርነት ኤርትራ ናይ ኣስላምን ክርስትያንን ምዃና ኣይንረስዕ። ተጋድሎ ሓርነት ኤርትራ ሓደ ሓደ ከኣ እቶም መራሕታ ምሁራትን ሊቃውንትን ሃገራውያንን እዮም ነይሮም። ንመብርሂ ክኸውን እውን፣ ዋላ እውን እቶም መራሕቲ ኣርካን፣ ወታደራዊ ኣርካን ኩሎም ኣብ ወጻኢ ዝተማህሩን ኮርሳት ኣካዳሚ ብተደጋጋሚ ዝወሰዱን ምንባሮም፣ ብሉጻት መራሕቲ ውግእን ኣርካንን ስታፍን ናይ ኣካዳሚ ትምህርቲ ኣብ ኩባን ሶርያን ዒራቕን ደጋጊሞም ዝተማህሩን ወተሃደራዊ ሳይንስ ዝወሰዱን ምዃኖም ምፍላጥ የድሊ። ሓለፍቲ ኣርካን ወተሃደራዊ ሓለፍቲ ዝነበሩ ከኣ ብጻይ ዓብደላ እድሪስ፣ ብጻይ ማሕሙድ ሓሰብ፣ ብጻይ ሓምድ ማሕሙድ፣ ብጻይ ዓብደልቃድር ረመዳን፣ ብጻይ እድሪስ ረመዳን ብጥንቃቐን ብዝበርትዐ ኣብቲ ዝለዓለ ኣካዳሚ ትምህርቲ ኣብ ሶርያ ዝወሰዱ እዮም። ከምኡውን ብጻይ ሑሴን ከሊፋ ዝለዓለ ኣካዳሚ ኣብ ዒራቕ ወሲዱ። እዞም ደጋጊሞም እውን ኣብ ዒራቕን ኣብ ሶርያን እንዳተመላለሱ ኮርሳት ዝወስዱ ነይሮም ኣብ ኩባን። ካብቶም ተማሂሮም እዮም። ከምኡ እውን ብጻይ መን እውን ዝኣክል ትምህርቲ ወታደራዊ ኣብ ዒራቕ ወሲዱ እዩ። ከምኡ እውን ብጻይ ሓጂ ኢብራሂም፣ ብጻይ ወልደ ዳዊት፣ ብጻይ ገብራይ ተወልደ፣ ብጻይ ሳልሓዲን ዓብደላ፣ ብጻይ ትምሳሕ ዝኣክል ወታደራዊ ኣካዳሚ ወሲዶም እዮም ኣብ ሶርያ ተማሂሮም። ከምኡ እውን ኣብ ዳርጋ 200፣ ካብ 200 ንላዕሊ ዝኾኑ ተጋደልቲ ኢብራሂም ዓፋን ማሕሙድ ሓሰብን ዝርከብዎም ዘለዎም ኣብ ኩባ ዝለዓለ ወተሃደራዊ ኣካዳሚ ናይ ስትራቴጂ ተማሂሮም እዮም። ኣብ ተጋድሎ ሓርነት ኤርትራ ምእንቲ ሃገርን ህዝብን ብኣሽሓት ዝቑጸሩ ኣስላምን ክርስትያንን ዝተሰውኡ ኣብ ሃገራዊ ዕላማ ስለ ዝኾኑ፣ ብኽብረትካ ታሪኽ ስውኣት ናይ ሰውራ ሃገርና እንተዘይ ኣጸለምካን ኣሸፍካን ይሓይሽ ይብለካ። ኦኬ። ከምኡ እውን ዓብደላ እድሪስ እቲ ዝለዓለ ወተሃደራዊ እዩ ነይሩ። ልክዕ ጅግናን ኣንበሳን እዩ ነይሩ። ዓብደላ እድሪስ ኣነ ይፈትዎ ማለት ኣይኮነን። ኣነ ንገዛእ ርእሰይ ናይ ሞት ፍርዲ ወሲድና፣ ኣነን ታረቀ ገብረትንሳኤን፣ ዶሽካን ካሮኖፍን ኣረኪብና ናብ ወተሃደራዊ ቤት ጽሕፈት ተላኢኽና፣ ብሓቅና ተሟጊትና ወጺና፣ ሓቅነት ስለ ዝነበሮ ኣርካን ናይ ተጋድሎ ሓርነት ኤርትራ። ኣብ ኣርካን ተሟጊትና፣ እቲ ዝበልናዮ ሓቂ ኮይኑ ተራእዩ፣ ኣነን ታረቀን ናጻ ወጺና፣ ቃልስና ቀጺልና ማለት እዩ። እንተኾነ ግን ንበዓል ዓብደላ እድሪስ ኣብ በዓስ ነይሩ ትብል፣ በዓስ ኣይነበረን ዓብደላ እድሪስ። ዓብደላ እድሪስ ሌበር ፓርቲ ነይሩ፣ ንኽትፈልጥ፣ ሌበር ፓርቲ ነይሩ ዓብደላ እድሪስ፣ በዓስ ኣይኮነን። ከምኡ እውን እተን ማካይን መሪሑ ወፂኡ ዝበልካዮ፣ ንዓይ ሓወይ ሰበይ ዝብፅሓኒ፣ ኣኮይ ይብፅሓኒ፣ ሓድሽ ወልደገርግሽ እዩ። ካብ ኣስመራ ኣውቶቡሳት መሪሑ ዝወፀ ጅግና ተቓላሳይ ብፃየይን እዩ። ካብ ኣስመራ ጀሚርካ ስጋብ ኣብ ቃልሲ። ስለዚ ሓውና ኣብርሃም ማንጆስ ብክብረትካ ቃልሲ ናይ ህዝቢ ኤርትራ ኣይተናሹ። ከምቲ ብጻይ ዑቕባይ ተስፋይ ዝበሎ ዝሓለፈ ግዜ ዝበሎ፣ እዚ ፈቲና ጸሊና ታሪኽ ናይ ህዝቢ ኤርትራ እዩ። ታሪኽ ተጋድሎ ሓርነት ኤርትራ፣ ተጋድሎ ሓርነት ኤርትራ ከም ናይ ኣስላም ኣይንውሰዳ። ጀጋኑ ኣሽሓት ክርስትያን ተሰዊኦምላ፣ በዓል ወዲ ሕምብርቲ ተሰዊኦምላ፣ በዓል ዶክተር ፍጹም፣ በዓል መልኣከ ተኽለ፣ በዓል ዶክተር ኣረጋይ፣ በዓል ዶክተር ሃብተ፣ በዓል ዶክተር በየነ፣ ክንደይ በዓል ስዩም ዑቕባንኬል፣ ጀጋኑ ጀጋኑ ብሉጻት ክርስትያን ተሰዊኦምላ። እዚኦም ቆልዑ ኣይኮኑን። ናይ ሓደ ናይ እስላማዊ ሓይሊ፣ ናይ እስላማዊ ውድብ ኣብ ትሕቲኡ ኮይኖም ዝመፁ ሃገራውያን እዮም። ተጋድሎ ሓርነት ኤርትራ ናይ ህዝቢ እዩ። ተቐኒየለይ ናዚ ኣይተሓዘለይ። ኦኬ፣ ታንክ ዩ ዓሊ ዓንተር፣ ናትካ ኦፒንየን እዩ። ኣብዚኣ ርእይቶ ትውስኸላ ገለ እንተሃልዩ ቀጽል፣ ጎሄድ። የማነ። እወ፣ ንዓኻ እንደ ርእይቶኻ ሃብ እብለካ፣ ወስኸ እንደ ዝብለካ ዘለኹ። እወ፣ በቃ ኣብዚኣ ንእሽቶ ገለ መእረምታ ኮይኑ ይስምዓኒ። ሕራይ፣ ጎሄድ። ኣነ እንታይ መስለካ፣ እዚ ሓንሳእ እሞ፣ ሓንሳእ እሞ፣ ሓንሳእ ኣብ ላይን እትየካ ዘለኻ ሓንሳእ ጸበየኒ ስጋዕ ኣብርሃም ማንጁስ መልሲ ዝህብ። መን ኢኻ ኣብ ላይን ዘለኻ? ኣነ ዑቕባይ እሞ ተመሳሳሊ ስለ ዝኾነ ናይ ሓንሳእ ዕድል ሃበኒ። ሕራይ፣ ሓንሳእ ዕድል ትበኑ እዚኣ ክምልሳ ንሱ እሞ ክትኣቱ ዑቕባይ። ብሓደ መለሰ ነይሩ፣ ተመሳሳሊ ተወሳኺ እያ ነይራ ናተይ። ኦኬ፣ እምበኣር ብክልቲአን ብሓንሳእ ጌርካ ክትምሰን ተመሳሰልቲ እየን ብለካ ኣሎ። ጎሄድ ዑቕባይ። መጀመርያ ከመይ ቀኒኹም ኩልኹም፣ ናዝ ኩሉ፣ እብርሃም፣ ኩልኹም ሰማዕቲ። መጀመርያ ነገር ከምቲ ኣቐዲሞም ዝበልክዎ ብቐዳማይ እቲ ጉድለታት ይኹን ጽቡቕ ነገራት ናይቲ ውድብ ንኹልና ይምልከት፣ ዋላ እቲ ውድብ ገዲፍና ዝነበርና፣ ዋላ ኣብ ውሽጢ ዝነበርና፣ ዋላ ክሳብ ሕጂ ዘለና ታሪኽ ናይ ኩልና እዩ፣ ናይ ህዝቢ ኤርትራ እዩ። ክሕብሮ ዝደሊ ነገር ከም ሓበሬታ ግን ክበርህ ዘለዎ ታሪኽ ክግለጽ ስለ ዘሎ፣ ኣብታ ናይ መልኣከ ንራሳይ ምኻድ ምናልባት ኩሉ ክበርሀሉ ንበይኑ ኣይኮነን ከይዱ። ሰራዊት ሓርነት ምስ ናይ ዓብደላ ሰራዊት ተፈንጭሉ ምስ ከደ ሰሚናር ዝገበር ዕርቂ ንምንታይ ይኸውን ተባሂሉ ብክልቲኡ ወገን ዝተወሰነ ነገር እዩ። ስለዚ እቲ ዝበሎ ኣብርሃም ሓቂ እዩ፣ ከይትኸይድ ዝበልዎ ሰባት ነይሮም። ምክንያቱ ዝያዳ ዓብደላ ኣብቲ እዋንቲ ምስ መልኣከ ብሓቂ ኣብ ሕማቕ ኩነታት ጽልኢ ስለ ዝነበሩ ዝያዳ ንመልኣከ ክቐትለካ ይኽእል እዩ ዝብል እምንቶ ስለ ዝነበረ ብሰራዊት ከይትኸድ ዝብል ኢልዎ ከም ዝነበረ ፍልጥ ግን እቲ ምኻድ ግን ናይ በይኑ ኣይኮነን። ብምሉኡ ሰራዊት ተወኪሉ ካብቲ ክልቲኡ ቦታ ናብቲ ዓብደላ ዝነበሮ ራሳይ ዝበሃል ቦታ ናብኡ ሰሚናር ክግበር እሞ ዕርቅን ስኒትን ክግበር እቲ ውድብ ክዕረ ተባሂሉ ዝተገብረ ነገር እዩ ነይሩ። እዚኣ ክበርህ ኣለዋ ማለት እዩ። እቲ ስጉምቲ ተወስደ ንጹር እዩ ማለት እዩ። ብድሕሪኣ ኣብታ ናይ ሰራዊት መሪሕነት ብቕዓታት ነይርዎም ዘይነበሮም እንተ ደኣ ኮይኑ ሰራዊት ሓርነት ኤርትራ ብቕዓት ነይርዎ፣ መሪሕነት ተጋድሎ ሓርነት እውን ብቕዓት ነይርዎ። ኣብ መንጎ ግን ብቕዓት ዘይነበሮም ዘይቦታኦም ስልጣን ዝሓዙ ከም ዝነበሩ ብንጹር ተገሊጹ ኣብዚ ብዙሕ ግዜያት ማለት እዩ። ኣብ ከምዚ ዝበሎ ሓውና ከዓ ኣብ ወጻኢ ከይዶም ተምሃሩ ኣሽሓት እዮም። እቲ ፖለቲካዊ ሳይንስ ዝተምሃረ ሰብ ኣይነበረን ዝበሎ ሓውና ኣብርሃም ኣሽሓት እዮም ፖለቲካዊ ሳይንስ፣ እቲ ፖለቲካዊ ወተሃደራዊ ሳይንስ ተማሂሮም ዝመጡ። ኣሕመድ ናስር ንባዕሉ ናይ ከቢድ ብረት ተማሂሩ ኣብ ሶርያ ዝተዓለ መዓርግ ተማሂሩ ዝመጸ ሰብ እዩ፣ ንኣብነት ማለት እዩ። ከምቲ ዝበሎ ሰውራና ሃገራዊ ዲሞክራሲያዊ ሰውራ ስለ ዝኾነ ኣብ ውሽጢ እቲ ሰውራ ኣድሓሓርቲ ነይሮም፣ ተበለጽቲ ነይሮም፣ ገስገስቲ ነይሮም፣ ቁድዓን ነይሮም፣ ጉጉያት ነይሮም፣ ኩሉ ዓይነት ሰባት ኣለዎ ሰውራ። ሰውራ ከምኡ ክሕግዝ ከዓ ባህርያዊ እዩ። ምክንያቱ ሰውራ ኤርትራ ሃገራዊ ዲሞክራሲያዊ ሰውራ እዩ፣ ንኩሉ ዘጣመረ እዩ። ስለ ዝኾነ ከዓ እቲ ባህርያት ናይ ሰውራ ክረአ። ብዛዕባ እቲ ናይ ባህሊ ስዕሳዕ ነይሩ፣ ናይ ብሄራት ፍልልይ ነይሩ ዝበሎ ኣብ ፈርዖን ተሃዳይ ንባህሊ ክቆጻጸር ግደ መሪሕነት ተጋድሎ ኤርትራ ንባዕሉ ንህይወቱ ክመርሕ ኣይከኣለን። በፍጹም ንዚ ወደብ ንዝገብር ግደብሲ ኣይነበረን ይኮንኩ ዝብል ዘለኹ ብርሃን ነይሩ ክኾን ይኽእል እዩ፣ ግን ኣይኮነን ዶ ንባህሊ ንገረን ክቆጻጸርሲ እቲ መሪሕነት ባዕሉ ኣይነበረን። ስለ ዘይነበረ ከዓ ዝኾነ ሰራዊት ይመርሕዎ ነይሮም። በብግዚኡ ከዓ ተራእዩ ዝተፈላለየ መሪሕነት ተገይሩ እዩ። ስለዚ ብኡ ዝያዳ ከዓ ኣይደልን ግን በፍጹም ክቆጻጸሩ ከም ዘይኽእሉ ንባህልን ንኻሊእ ነገራትን ኣብ ውሽጢ ከማን ተኩሳት ይግበር ነይሩ ክቆጻጸሩ ኣይከኣሉ። ተጋደልቲ እውን ተሰዊኦም እዮም ኮርሰን ዳህዳይ። ስለዚ እዚ ክበርህ ኣለዎ። እቲ ብሳልሳይ ኣብቲ ከም ዝበሎ፣ ኣብቲ ናይ ኣስመራ እቶት ምውጻእ ዝሰውኡ ሓወድሽ ወልደገርግስን ማሕሙድ ቅድውን እዮም። ኣባል መሪሕነት ከኣ ኣይነበሩን። ጽናሕ እስከ ሓንሳእ ዕቑባይ። ዕቑባይ፣ ዕቑባይ ሓንሳእ ጽናሕ። ዕቑባይ ሓንሳእ ስምዓኒ እሞ፣ ክልተ ነገር ኢና ንዛረብ ዘለና። ኣብርሃም ማንጁስ እቲ በዓል ኣውቶቡስ ከውጽእ ዝኸደ ሰብ ተሰዊኡ ዝበልካ መሲሉኒ። ኣውጺእዎ እንተበልኩኻ ተሰዊኡ ኢልካኒ። ክልተ ነገር ዝተፈላለዩ ሰባት ከይኮንና ንዛረብ ዘለና እየ ዝብል ዘለኹ ኣነ። ኣይኮነን፣ ኣይኮነን። ኖ፣ ንኣብርሃም እየ ዝሓቶ ዘለኹ፣ ሓንሳእ ዕቑባይ። ኦኬ፣ እወ፣ ሓድሽ ወልደገርግስ እዩ። ሞሱ ኣይተሰውአን፣ ሒዝወን ወፂኡ ማለት እዩ። ካብ ኣስመራ መካይን ሰሪዑ ዝወፅእ ነበረ። ሓድሽ ወልደገርግስ እዩ። እወ፣ እሱ ደኣ ጅግንነቱ ርእዩ እንዲ ሜዳ ኣትዩ። ድሓር ሕራይ፣ ቀጽል ዕቑባይ። ሕጂ እንታይ እየ ዝብል ዘለኹ ኣነ፣ ንሳቶም ሲ ልክዕ እዩ፣ ክልቲኦም እቶም ዝለዓለ ሓላፍነት ዝነበሮም ኣውቶቡስ ምውጻእ፣ ሓድሽ ወልደገርግስን ማሕሙድ ቅድውን እዮም። ማሕሙድ ቅድዊ እቲ ናይ ፈዳይን ሓላፊ ናይ ኣስመራን ከባቢኣን ዝነበረ እዩ። ሓድሽ ወልደገርግስ ከኣ ናይ ሙሉእ ከበሳ ናይ ጸጥታ ወኪል ሓላፊ ነበረ እዩ። ኣባላት መሪሕነት ገድላዊ ባይቶ ግን ኣይነበሩን። ክበርህ እየ ዝሕብሮ ዘለኹ፣ ንመብራህቲ እየ ዝሕብሮ ዘለኹ። ግን ክልቲኦም፣ እተን ኣውቶቡስ ኩለን ምስ ወጻ፣ እተን ኣውቶቡስ ኩለን ምስ ወጻ፣ ተሰዊኦም ክልቲኦም። ዳሕራይ እዩ ዝተሰውኡ። ተሰውኡሉስ ድሒሮም እዮም ተሰዊኦም። ኖ፣ ምስ ወጻ ሽዑ መዓልቲ። ሽዑ መዓልቲ ድዮም ተሰዊኦም? ምስ ወጻ ሓንቲ ኣውቶቡስ ተሪፋ፣ እታ ዝተረፈት ንኸውጽኡ ክብሉ ድፋዕ ኮይኖም፣ ብድሕሪት ወጺኡ ሰራዊት ተኸቢቡ፣ ሽዑ ተሰዊኦም ማለት እዩ። ኦኬ። ሽዑ ንግሆ ምስ ወጻ፣ ሽዑ ንግሆ እዮም ተሰዊኦም። ግርም፣ እሞ ሓቁ ኣሎ ኣብርሃም። ኦኬ፣ ቀጽል። እወ፣ ግን እንታይ ክብል እየ ኣነ፣ ኣባላት መሪሕነት ከም ዘይነበሩ ንምብራህ እየ ዝጸብቕ ዘለኹ። ኣባል ላዕለዋይ ባይቶ መሪሕነት፣ ኣባላት ገድላዊ ከም ዘይነበሩ፣ ግን መሓመድ ቅድዊ ናይ ፈዳይን ኣስመራ ሓላፊ፣ ሓድሽ ከኣ ናይ ኩሉ ከበሳ ሙሉእ ናይ ጸጥታ ሓላፊ ጥራሕ እዮም ነይሮም። ንሶም ከኣ እዮም እቶም ሓላፊ ዝነበሩ። ግርም። ብዛዕባ ናይ ስጋ ዝበላ ከኣ እቲ ናይ ስጋ ነገር ነይሩ እዩ፣ ገሊጸዮ ኣነ እቲ ናተይ መግለጺ ንሰብ ዝገበርክዎ ማለት ትፈልጥ ኢኻ። ኣነ ባዕለይቲ ከም ኣጋጣሚ ኮይኑ ኢራብ ቀቲለ ስለ ዝኸሰብክዋ ተሰኪምና መጺአ ንፍርቂ ሰዓት እየ ተጠንቀቕ ተባሂለ ገይረ። ስለምንታይ ከምኡ ገይረ ግን ኮይኑ ግን እቶም ኣብኡ ዝነበሩ ሰራዊት ምሳይ ዝነበሩ ኣብቲ ከባቢ ናይ እስላም ቦታ ስለ ዝነበረ ነቲ ባህሎምን ነቲ ሃይማኖቶም ከኽብሩ ከምኡ ኢሎም ኣይሕዘሎምን እየ ንኣቶም። ስለምንታይ ብኡ ደረጃ ክነቕሑ ስለ ዝነበሮም ስለ ዘይነቕሑ፣ ስለምንታይ ከምኡ ዝነበረ መሪሕነት ስለ ዘየንቅሖም፣ እዚ ከኣ ካብቲ ሓደ ጉድለታት ናይቲ ሃገራዊ ብረታዊ ሰውራ ስለ ዝኾነ፣ እዚ ከኣ ብኡ መሰረት ከኣ ዝለዓለ ግርጭታት ተላዒሉ ዓብደልቃድር ረመዳን መጺኡ ፍታሕ ገይርሉ። ኣብ ዓዲ ክስታን ክትኮኑ ከለኹም ክስታናይ ይሕረዳ፣ ኣብ ዓዲ እስላም ክትኮኑ ከለኹም ከኣ እስላማይ ይሕረዳ፣ ወይ ድማ እቲ ህዝቢ ባዕሉ ይሕረዳ ኢሉ ውሳኔ ዘመሓላለፎ ናብ ሰውራ ሓርነት እዩ። ብዙ ከኣ ፍትሒ ነይሩ። ስለዚ ኣይነበረን ዘይኮነስ ኣብቲ ዘጋጥም ዝነበረ ነገራት እዚ ነይሩ። ብዙ ከኣ ክፍታሕ ነይርዎ። ስለዚ ንዚ እየ ዘብርህ ዘለኹ፣ ክበርህ ስለ ዘለዎ ጥራሕ እየ። የቐንየለይ። ኦኬ ዕቑባይ፣ thank you. Go ahead። ሕጂ መመላእታ ናይ ክልቲኦም ብሓባራ እንተ ደኣ ክትምልሶ ደሊኻ። ኦኬ፣ ኣነ እውን? እወ፣ ኣብርሃም ሓወይ። እወ፣ እንታይ ክብለካ፣ ሕጂ እቲ ናይ ዞባ የቋይሸ ኮነ፣ ምናልባት ብጥሻሽ ርእይዎ ኣሎ፣ እቲ ክዛረብ ጸንሐ። ናይ ዞባ መስዋእቲ ከም መስዋእቲ ኣይቋየሽክዎን። ዞባ ናይ ባዕላ ክብሪ ነይርዋ፣ ናይ ባዕላ ኣዝዩ ድልዱል ዝኾነ ሓይሊ ነይርዋ። ዞባ ንባዕላ ኣዝያ ምዕቡል ዝኾነ ሰራዊት ነይርዋ። እቲ ሰራዊት ግን ምስቲ ዝነበራ ዓቕሚ ሰብ፣ ምስቲ ዝነበረ ሓይሊ ንናጽነት ካብ ኣፍ ደገ ኣስመራ ኢና ተመሊስና። ስለዚ እቲ ዝነበረ መስዋእቲ ብቁሻሽ፣ ነቲ ዝነበረ ጅግንነት ከማን ክገልጾ ጸኒሐ፣ ኩሉ ገሊጸ እየ። ዋላ ኣብ ቅድሚ ብጾት ዝዛረብ ጸኒሐ እየ። ግን ኣብ ጀብሃሲ ናይ ሓድነት ብሄራትሲ ስሙጥሩን ስጡምን ስሙርን ነይሩ ንኽትብል፣ ኣነ እንድዒ፣ ደሓን ናተይ ርእይቶ እንድዩ፣ ብዙሕ ጸገማት የሕሊፍና ኢና። እወ፣ እቲ ሰራዊት ግን ንኹሉ ይብድሆ ነይሩ እዩ። ኩሉ መሪሕነት ከኣኒ ልሙስ እዩ ነይሩ፣ ኩሉ መሪሕነት ከኣ ኣድሓርሓሪ ማለት ኣይኮነን። ኩሉ ብጅግንነት ተሰውኡ፣ ናታቶም ኣርኣያን ናታቶም ኣብነትን ኮይንና ኢና ንቕጽል፣ እቲ ቃልሲ ቀጺልናዮ። ስለዚ እቲ ላዕለዋይ መሪሕነት ግን ስትራተጂ ከውጽኦ ገሊኦም ኣነ ክጫረቕ ኣይኮንኩን። ኣብ ሱዳን ኮይኖም ንተሰነይ ኣጥቅዕዋ ዝብሉ ነይሮም። ኣብ ፖርት ሱዳን ኮይኖም ንምን ሽሙ ንቦሊዝ ኣጥቅዕዋ ዝብሉ ነይሮም እዮም። ገሊኦም ኣብ ኮርያ ኮይኖም ዝእዝዙ ነይሮም እዮም። እንታይ እዩ ክዛረብ ዝብል ኣብዚ? ኣብ ጀብሃሲ ብዙሕ ጉድለት ነይሩ፣ ብዙሕ ዓወት ነይሩ። እቲ ዓወት ዝነበረ ከዓ ይዕቀብ ኣይነበረን፣ ይዕቀብ ኣይነበረን። እቲ ምዕባለ ናይ ጀብሃ ይዕቀብ ኣይነበረን። ኣብ ጀብሃ ከዓ ብዙሕ ሕቶታት ነይሩ። ብዙሕ ሕቶታት ነይሩ። እቲ ሕቶታት ከዓ ኣብ ቀዳማይን ካልኣይን ሃገራዊ ጉባኤ ክግበር ከሎ ኣብ 3 ዓመት ጉባኤ ክግበር ተባሂሉ ተመጢጡ። ስለዚ ሰራዊት ከዓ ዓብዪ ሕቶ ነይርዎ። ስለምንታይ ሳልሳይ ሃገራዊ ጉባኤ ዘይግበር? ስለምንታይ ናይ መሪሕነት ከምዚ ዓይነት ለውጢ ዘይግበር? ስለምንታይ ንሕና ብሳይንሳዊ ቅዲ ኮይና ዘይምራሕ? ከምዚ ዝብል ሕቶ ነይሩ። ስለዚ ነዚ ንምብራህ ጥራይ እምበር ኩሉ ኣብ ጁባ ዝነበረ ዳማ ኣይ ብስምዒት ብሃገራዊ ወኒ ዝነደደ ዘይኮነን ንሃገር ክሳይ ሓራውፅዎ ዝነበረ ኣይተዓቀበን ተዓወት። ስለዘይተዓቀበ ኢኻ ዝዛረብ ዘሎ። ኣብ ላይን ኣቲኻ ዘለኻ መን ኢኻ? ንዓይ ትኾን ኣነ ተኽለ። ተኽለ ክትፅበየኒ ኢኻ። ኣብ ላይን ሕጂ ዘእትኹኻ መን ክብል? ኣነ ዘካርያስ። ዘካርያስ ክልቲኹም ሓንቲ ኣትፅበዩኒ። ኣብዚኣ ንእሽተይ መልእኽቲ ኣላ። ሓው ኣሉላ ፍረዝጊ ይገርመኒ እዩ ዝብል ዘሎ። Never ever underestimate our history. ምቅላሉ ኣየድልን እዩ። ኣብ ኤርትራ ዘይተነግረ እምበር ዘይተገብረ ቅያታት እኮ የለን። ተስፋ ገብር ኣብ ቀረባ እዋን ካብ ዘለናዮ ዓዘቕቲ መዋፅኦ መስተርህዎን ኮይሎን መስተምህሮ መዋፅኦ መስተርህዎም ምስ ተረኽበ ታሪክ ጅግንነት፣ ታሪክ መኸተ፣ ታሪክ ዓወት ብሉፅ ሃገራዊ ሓርነታዊ ቃልሲ ኣብ ኣፍሪቃ ስለ ዝኾነ ናይ ኤርትራ ሂስትሪ ኣብ ዓውደ ትምህርቲ ከም ካሪኩለም ኣትዩ ካብ መባእታዊ እዝኒ ኣለኒ ክሳብ ዝለዓለ ናይ ኮሌጅ ሌቨል ኩሉ ተምሃራይ ኣዝ ኮምፐልሰሪ ሳብጀክት ክምሃሮ ኣለዎ። እዚ እንተዘይጌርና ግን ጻማ መስዋእትነት ጅግንነትና ትርጉም የብሉን ይብል ኣሎ። Thank you ኣሉላ ፍረዝጊ። ሆፕፉሊ እዚ ኩሉ ንሕና ከዓ ኣብዚ ንፅዕሮ ዘለና ሓቅነት ከነውፅእ ንዛረቦን ንከራኸሮን ዘለና ተሰናዳይ ስለ ዝኾነ ካብዚ ተሰኒዱ እቲ ንፁር ታሪክ ናይ ኤርትራ ኣብ መጻእቲ ኤርትራ ኣብ ካሪክሉም ኣትዩ ህዝቢ ዝመሃረሉን ዝነቕሓሉን ክኸውን። ተኽለ ካሊፎርኒያ፣ go ahead. ንዘካርያስ ሃቦ ደሓን ጽበ ኸይድ። ኖ፣ እቶ ደኣ እስኻ እንዲኻ ቀዲምካ ኣቲኻ፣ ቀጽል። ግርም፣ ግርም። ኖ። እንታይ እዩ፣ ኣብታ መጀመርታ ክጅምር ኣብቲ ናይ ሓይለ ኣብ ዝበሎ ብዛዕባ ገለ ናልሲ ደሓን ኢኻ ማለት እየ። እዚ ኣጆኽ ገብረላ ምናልባት ሽጋራ ክትብለፍ ከለኻ maybe, you know፣ ተንጸጹ እንተ ዲኹምካ overall you okay, you know. In fact ክሪኦ ከለኹ ብፍላይ ናይ ተጋድሎ ሓርነት ኤርትራ ብዝያዳ ንክግለጽ ዝገበረ ናዚኻ እዞም ኩሎም ገዳይም ዝነበሩ ሓላፍነታት ዝነበሮም ኣምፂኻ ኢንተርቪው ክትገብሮም ከለኻ ሲ ብዙሕ ኢና ተማሂርና። In fact ጠፊእና ዝነበረ እውን ተመሊስና ማለት እዩ። ኣብታ ናይ ንኣብርሃም መንግስቲ ዝሓዘትካዮ ኣብርሃም ተኸለ ኣብ 149፣ I'm sorry፣ ኣብ ጀብሃ ቀሲላቶ ዝብል ኣነ ፕሮባቢሊቲ ክትከውን ትኽእል እያ ዝበልኩ ኣነ እየ። ካብ ብዙሓት ንስኻ ጥራይ ኣይኮንካን፣ ከም ኣዛውሪ እዚኣስ ነይራ እያ ካብ ቀደም ግዲ ይብልካን። ኦኬ። ያ፣ ምኽንያቱ ኣነ ዝዝከረኒ ካብ 149 ኣዕሩኽቲ ኣለውኒ፣ 363 ኣለውኒ፣ 262፣ 862። ኣብርሃም ተኽለ ግን ኣብታ ናይ 149 ቦጦሎኒ ስለ ዝነበረ ዝሓተትክዎ ኣሎ፣ ኣብዚ ምሳይ ኣሎ፣ ኣሜሪካ ኣሎ። ኣነ ተሰዊኡ ጥራሕ ሰሚዐ፣ ግን ከም ዝነበረ እውን ኣይፈለጥኩን፣ ነቲ ርእሱ እውን ከነውፅኦ ኣይከኣልናን ከም ዝበለኒ ስለ ዘረጋገፅኩ እየ። ኣብቲ ናይ ንድሕሪት ክምለስ ይኽእል ድየ? ነዊሕ ከይከድካ ሰብ ዝፅበዩ ስለ ዘለዉ ሳማራይዝ ኣቅርቦ። ኣብቲ ናይ ብቀዳማይ ዘዕለልናዮ ንኣብርሃም ደዊለሉ ነይረ። ኣብቲ ኣነ ተጋግየ እየ ማለት ኣሮን ኣይኮነን፣ ኤልያስ ኢሎምኒ። እቲ ኣብቲ ውግእ ነታ 262 ኣብ ቦጦሎኒ ኣብ ውርደት ዝኣተወ ሓንቲ ኣብርሃም ዝተንከፎ ኣብ ናይ ሃዋሻይት ዘኪረሉ እየ፣ ግን ኣነ ክዝክሮም ደሊ ሰብ ክፈልጦም ኣብ ሃዋሻይት ብርቱዓት ነርስስ ዝነበሩ ንግስቲ ሽም ኣቦኣ ኣይፈልጣን እየ፣ ኣልማዝ ኣብርሃ፣ ወዲ ጀርመን ሳጉ እዩ፣ ሰበይቱ ለተኺዳ መስለኒ፣ መምህር ተኸስተ፣ ወዲ ባሻይ፣ እዚኦም ድማ ካብቶም ብጣዕሚ ንፉዓት ኮይኖም ነቲ ከምቲ ኣብርሃም ዝገለጾ፣ you know፣ ስጋብ ነፍሶም እንዳሓጸቡ ገለ እንዳገበሩ ምስቲ መውቃዕቲ ብርቱዕ ነይሩ። ኣብ እቲ ናይ ኣቑርደት ውግእ ጥራሕ ኣይኮነን፣ ስዒድ ሳልሕ ን77 መስለኒ ንተሰነይ ሒዝዋ፣ ከምዚ ካብ ተሰነይ ምእንቲ ረዳት ከይመጹ ኣብኡ ሃጂሙ እዩ። ብዙሓት እውን ተወቂዖም እዮም። ሓደ የማነ ዝበሃል ዝከረኒ እታ መንኩሱ ብምሉኣ ከይዳ እያ። ሓደ ናራዊ the same thing፣ እቲ ቀልቀል ክቆጻጸሮ ኣይክእልን እዩ። ስለዚ ነዚ ኩሉ እዚ ብክእለቶም የካይድዎ ነይሮም። ነዚኦም ሰብ ክትንክፎም ይደሊ። ኣብቲ ናይ ኣብርሃም ዝገልጹ ዘሎ፣ I think እታ ንሱ ንዕኡ ትስምዖ ኮይኑ ገሊጽዋ። ሕጂ I think ኣብ ገሊኡ ከምዚ ምውርዛይ ኮይኑ ይስምዓኒ። እዞም ብዙሓት ኣትዮም ዝነበሩ እቲ ናይ ተጋድሎ ሓርነት ኤርትራ መሪሕነት ብቕዓት ከም ዝነበሮ ገሊጾም እዮም። ሕጂ ግን ተገልቢጦም ንኣብርሃም፣ እሺ፣ ታሪኽና ተቋሽሽ ኣለኻ፣ ታሪኽና እዚ ስእልካ እዩ። You know what I mean? ከምታ ንዕኡ ትስምዖ ጥራሕ ዘይኮነ፣ ብዙሓት ካብዞም ንስኻ ዘእተኻዮም ዑቕባይ ንገዛእ ርእሱ ሲ፣ ቁሩብ ኣብቲ ኢንተርቪው ክገብር ዝነበሮ ግዜ፣ የስ፣ ጉድለታት ነይሩ እዩ። እቲ መሪሕነት ዓቕሚ ነበሮን ብቕዓት ኣይነበሮን ዝነበረ ኮይኑ ይስምዓኒ። ጌጋ ተኾይነ ከእርመኒ። ኖ፣ ጽቡቕ ኣለኻ። እንተዘይኮነ፣ ኦኬ፣ ሓንቲ ካብቶም ኣብርሃም ዝገለጸን ናይ እብኒ ሓጀር ንምሳእ። ናይ እብኒ ሓጀር፣ ኣነ ዝፈልጣ እዚኣ፣ ኣብቲ ናይ ጎቦ እብኒ ሓጀር፣ ዝተሓተተ እብኒ ሓጀር ማለት እዩ። ወዲ ሓሰብ 20 ኪሎ ሜተር ኮይኑ ኣጽኒዕዎን ድሒሮም ካሲ ኣበይ እያ ዘላ እታ ሳይንቲፊክ፣ ወረቐት ትብልዋ ንስኻትኩም ወይ ድብልዋ ንሳቶም፣ you know፣ ንግሆ ሰዓት 4፣ 5 ኣብቲ ጎቦ ኢትዮጵያ ኣበይ ከም ዘላ ዝፈልጥ ኣይነበረን ሰብ። ኣነ ይዝከረኒ፣ ቁምቡላ ኩሉ ተደርብዩ እልል ተባሂሉ። እልል ግን ኣብ ምንታይ? ኣብ ጎልጎል። ሽዓ ሰብ ተሰዊኣ። ኣብኣ ዝረገፉ ኣዲኡ ትቑጸረሉ፣ ኣዲኡ ትቑጸረሉ። ኦኬ፣ እዚኣ ሓንቲ እያ። እታ ናይ ማዕሎባ እታ the best ውግእ ዝገበርዋ እዮም ወይ ዝገበርና ኢና። ናይ ማዕሎባ እታ ብጣዕሚ ስጋብ 2000 ሰራዊት ናይ ኢትዮጵያ ተወዲኦም ክንብል ንኽእል። ኦኬ፣ ናብ ኣቑርደት ንምጻእ። ወርሒ 10 ዕለት 27 79 ስጋብ ሕጂ እዞም ኩሎም ውድባት ናይ ጀብሃ ኣካል ዝነበራ ዝዛረባላ እየን። እታ ጌጋታት ካብ ጀማሓኤ ጀሚርካ፣ ዳግም ጀሚርካ፣ ኩሎም ስጋብ ሱዳን ከለና፣ ኣሜሪካ ከለና ምሳና በታ ናይ 79 ንሳፍ እዮም። ስለዚ ኣብ ናይ ኣቑርደት ሰለስተ ብርጌድ ኣእቲኻ ሓንቲ ሻምበል ክብሉ ሰሚዐ፣ ዳሕራይ ኢና ሰሚዕና። ሓንቲ ሻምበል፣ ሻምበል እንታይ ናይ ኢትዮጵያ ኣይፈልጣን እየ፣ በጦሎኒ ኢሎማ። ካልኣይ ጌጋ ዝተገብረ ሽዑ ዝስማዕ እዩ። ሰዓት 5 ህጁም ክካየድ ከሎ ኣብ ኣቑርደት፣ ቲንክ ናይ ዓረብ ኒውስ፣ ጀብሃ ታሕሪር ኣታህጅም ኣቑርደት ገለ መሳብ ወረ በቲ ዓረብ ኣይፈልጦ እዩ ጽቡቕ ከም ድበሉ። ኢትዮጵያ ዓረብ ኣይሰምዑን ማለት እዩ። ኢትዮጵያ ተዳልዮም እዮም ጸኒሖም። ስለዚ ብዙሕ ምስ ተዛረብኩ ግን ግዜ ስለ ዘየለ ወይ ዳሕራይ ተመሊሸ ክኣትየ። ኣብቲ ናይ ዓብደላ እድሪስ፣ ይሄ ገስጋስ ነይሩ ዶ? ይሄ ከምዚ ዓብደላ እድሪስ ቁጽሪ ሓደ ኣድሓርሓሪ ንፋሉል ኮድ ኢሉ ዘጥፍኦም፣ ኣባጦር ኢሉ ዝጽውዖም ዝነበረ፣ ኣባጦር፣ you know፣ ኣብ ናይ በዓል ካዕላይ ማለት እዩ። ዓብደላ እድሪስ እንታይ ደገርሙ? ሓይልታት ኣብ ውግእ ከለዋ፣ ኣብ ውግእ ሕድሕድ ብረት ከምጽኣልኩም ኢሉ ብረት ደይህብ። ንሳት ዓብደላ እድሪስ ኣነ ናተይ ናይ ውልቀ እዩ። ኮነ ኢሉ ነቶም ደቂ ከበሳ ከጥፍእ ዝገብር ፕላን ዝነበሮ ሰብ እዩ። ስለዚ ሕጂ ንዓብደላ እድሪስ ይኣኺ ኣብ መቃብሩ ክንዲ ደፍርሃኩም ዘሎ፣ you know፣ ዓብደላ እድሪስ ቁጽሪ ሓደ ኣድሓርሓሪ። ኦኬ። Everybody know. So, Thank you፣ ተኽለ። ሕቶ ኣለኒ ንኣብርሃም። ኦኬ። ዳሕራይ ክኣቱ? ደሓን ሕተት ተብል። ኦኬ፣ ኣብርሃም፣ ከመይ ቀኒኻ? ኣብታ ቀዳማይ ክትዛረብ ከለኻ፣ ሰማዕ ኣለኻ ዶ? እዋ። ኣብታ ቀዳማይ ክትገልጽ ከለኻ ናይ ብርጌድ 72 ውጉኣት ነይሮም ኢልካ ኣብ ሃወሻይት። ካበይ ዝመጹ እዮም እዚኦም? ኣነ ፈልጣ እየ፣ ግን ክትገልጻ ትዝክራ ትኾንካ። ካብ ብርጌድ 72፣ 72፣ ኣብቲ ናይ ተስፋይ ተኽለ ዝነበረ ብርጌድ ማለት ውጉኣት ኣብ ሃወሻይት መጺኦም ነይሮም ኢልካ። ግን ኣበየናይ እዮም ተወጊኦም? ከመይ እዮም? እዚኣ ኣይገለጽካያን። ካልኣይቲ ሰብ ዝሓተተኒ ኣሎ፣ ሕተተለይ ዝበለኒ፣ ኣብ 262 ኣብቲ ኣለቡ ከላ ምስለኒ፣ ብሓደ ሻምበል ድዩ ዋላ ሞታለቃ ዝነበረ ንጉሰ ዝበሃል ትዝክሮ ዶ ኢሎምካ ኣለዉ። እዚአን ክልተ ሕቶታት እየን። እወ፣ እወ፣ ዝክሮ። ዝክሮ። ኦኬ። ኦኬ፣ ታንክ ዩ። ታንክ ዩ ተኽለ፣ ኣውፅኣካ ኣለኹ። ሕራይ መልሲ ኣቦ ዘካርያስ ጽበየና ኣሎ። ኣሕፀር ቢልካ ትመልሲ ኣቦ። እታ ሓንቲ ሕቶ እዛ ሓተተኒ፣ እዛ ብርጌድ 76 ሲ ኣበይ ተወጊኦም ድዩ ዝበለኒ? እወ፣ ውግኣት ነይሮም ኢልካ ተዛሪብካ ነይርካ። ስለዚ ካበይ እዮም መፂኦም፣ ኣበይ እዮም ተወጊኦም? ናይ ንሕና ብርጌድ፣ እዘን ሰለስተ ብርጌድ ኣብ ኣቕርደት ምስ ኣቲና፣ ብርጌድ 72 ከዓኒ ኣብ ቢምብና ኣትያ። ኣብ ቢምብና፣ ሻምብቆን ቢምብና ዝነበረ ብርጌድ 72 ኣጥቂዓ፣ ውግኣት ዋላ ብውልቀ ሰባት ከም ንፈልጦም እየ። በዓል ከርማሕ ዝበሃሉ፣ በዓል ኣልማዝ፣ መኣዛዚ ኣልማዝ ዝበሃሉ ውግኣት ናይ 72 ናባና መሊሶም ተደሪቦምና። እንደገና ናይ ተከል ከማን ምሳና ብተከል ከማን ኲናት ስለ ዝነበረ፣ ጻዕቂ ስለ ዝነበረ፣ በዓል ነጋሲ በየነ መርሓ ብርጌድ ነይሩ። ነጋሲ በየነ ኣዝዩ ተዋጋኢ፣ ኣዝዩ ሓያል ኣብቲ ብርጌድ ፍሉጥ ነበረ። ነጋሲ በየነ፣ መንግስቲ ኣብ ሰረቐ፣ በዓል ግርማይ ካድር ናይ ወጠበሪ ናይ ሓይሊ፣ ከምዚ ብዙሓት ነይሮም። ናይ 97 እታ ሕክምና ዳርጋ ብውግኣት ዕልቕሊቓ እያ ነይራ። ኦኬ። ካልእ እንታይ ሓትኒ? ናይ ሓደ ሰብ ሰሚ ነይሩ፣ ኣልዒልካ ነይርካ፣ ትዝክሮ ዶ ኢሉ። ክዝክራ ኣይከኣልኩን፣ እታ ሽማ እውን። ድሓር ምስ ኣተወ ድሓር ንገልጻ መሊሱ ተኣትዩ። እታ ስማ ኣይዝክርኩዋን ኣነ። እወ፣ ፈሊጠ፣ ናይ ሻለቃ ንጉሰ። እወ። ሻለቃ ንጉሰ፣ ድሓር መራሕ ቦጦሎኒ ናይ 262 ኮይኑ ኣብ ጎልጅ ኣትዩ። ኣብ ጎልጅ፣ ኣነ ካብቲ ዘድንቖ፣ ሻለቃ ንጉሰ ኣዝዩ ብወታደራዊ ዝተምሃረ፣ ኣብ ኣሜሪካ ተመልሚሉ እዩ። ኣብ 77 ናብ ሰውራ፣ ብሰውራ ብስምዒ ንሃገር ወፂኡ፣ ኣብቲ ዝነበሮ ስልጣንን ኣብቲ ዝነበሮ ምዕባለን ግን ኣብ ጀብሃ ቦታ ኣይረኸበን። ከም መራሕ ሓይሊ ነይሩ፣ ደሓር መራሕ ቦጦሎኒ ምስ ኮነ፣ ካብ ኢዱ ዝተወግአ፣ ኢዱ ዝተወግአ ኣብቲ ህጁም ናይ ጎልጅ፣ ካብ ኢዱ ዝተወግአ ኣብርሃም ማንጁስ ዝበሃል፣ ኢብራሂም ማንጁስ ዝበሃል ሰብኣዊ፣ እታ ወዲ ብጣዕሚ በላሕ ዝወዲ፣ እታ ከድርብያ ዝፈትሓ ቡምባ ኢዱ ተሃሪማ። እታ ፈቲሑ ቡምባ ክድርብያ እናሓሰበ ኢዱ ተሃሪሙ፣ ከይተባርዐት ከላ ሻለቃ ንጉሰ ካብ ኢዱ ኣልጊሱ ኣብቲ ሓይልና ስለ ዝነበረ ኣብቲ ኲናት ኣትዩ ሻለቃ ንጉሰ መርሓ ቦጦሎኒ ከሎ። ካብ ኢዱ ሕዲጉ ነታ ቦምባ፣ ሓንሳእ ቀስ ኢልካ እሞ ኣብርሃልና። ነታ ቦምባ ካብ ኢድ ናይቲ ወዲ ኣሕዲጉ ሲ ናብ ውግእ ኣትዩ ክትብለኒ ዘላ። ደርቢዋ፣ ደርቢዋ። ኦ፣ ደርቢዋ። ኦኬ። ያ። ደርቢዋ። ስለዚ፣ ሓያላት ነይሮምና፣ መቶ ኣለቃ ወርቂ፣ ሻለቃ ንጉሰ ኣብቲ ዝነበሮ ቦታ ብጣዕሚ ሓያላት ነይሮምና። ንዕኡ ከብራኒ እየ ኣነ። ኦኬ፣ ጽቡቕ። ዘካርያስ። ጽቡቕ። ኣነስ እንታይ ከብርህ ደልየ መስለካ፣ ካብ ስምዒት ወጻኢ ኮይና እንተተዛረብና ጽቡቕ እንዲ። ኩሉ ግዜ ኣቦታትና ክምስሉስ፣ ምን የርድእ ዝቐበረ ምን ይንገር ዝነበረ እንዲ ዝበሃል፣ ሓደ ሰብ ኣብኡ ነይረ ኢሉ ነቲ ዝነበሮ ክገልጽ ከሎ ኣይንኹለፎ። ካልኣይ ነገር ታሪኽ ኩሉ ግዜ ከምቲ ንሕና ንደልዮ ሓንሳእ ዘካርያስ። ከምቲ ዝነበሮ። ሓንሳእ ዘካርያስ፣ ኣብ ሕቶ እቶ። እቲ ጽናሕ ሓንሳእ፣ ኣብ ላይን እትየካ ዘለኹ መን ኢኻ?